የቐኔልና፣ የቐኔልና ጋሻና ዮሴፍ ፍስሃየ ጎርዞ። ይስማዕ ኣለኹ ዶ? ደጊመ ሰላም ክብል፣ ድሒርኩም ዝኣተኹም ምሳና ዝወዓልኩም ይስማዕ። የቐኔልና ክቡር ጋሻና። ከምቲ ጋሻና ዝበሎ ሕጂ እውን ደጊምና ናብ ሕቶን መልስን ክንሰጋገር ስለ ዝኾንና ኣድሚናት ክንተሓጋገዝ ኢና ማለት እዩ። ኣነ ኣብ ላዕሊ ዝርኢ ዘለኹ ኢዶም ኣልዒሎም ዘለዉ ብዝተኻእለ ክቡራት ኣሕዋት፣ ናብ ሕቶ ዳይሬክት እንተኣቲና እሞ ከዓ ሕቶና ጽሙቕ ኣቢልና ሕጽር ኣቢልና ተቕሪብናዮ፣ ጽቡቕ ክስታይ ክኸውን እዩ ማለት እዩ። ኣይነንውሓዮ ወይ ሕልኽልኽ ኣይነብሎ እቲ ሕቶታት፣ ምኽንያቱ ተተጋጋይምና ሪጋ እንዳሓዝና ሕጽር ሕጽር እንዳበልና፣ ብዙሕ ሕቶታት እውን ክትሓትት ስለ ንኽእል። ኣነ ብላዕሊ እድሪስ ባጎኒ ይርኢ ኣለኹ። ኣዝማሪኖ እድሪስ ባጎኒ ይርኢ ኣለኹ ብላዕሊ፣ ሪጋ ዘሎ። ዋላ ንዓይ ጥራሕ እዩ ዝረኣየኒ ዘሎ። ኢንተርናሽናል ብድሕሪኡ ኣሎ። ደሓር ወዘተ፣ ዲጄ፣ ግዜ፣ ክብሮም፣ ራህዋ። እዚአን ኣብ ላዕሊ ዝረኣየን ዘለዋ እየን። ኢዶም ሬድ ኦፍ ገብር እየ እሞ። ኣብ ሪጋ ዘለኹም በጃኹም ምልክት እሞ ሃቡና። እዛ ደንብባ ዘለኹ ስማት ኖ የለን። ክብሮም ኣሎ ብላዕሊ። ኦኬ፣ እሞ ከውርዶም፣ ንዓይ ጌጋ ይረኣየኒ ኣለዉ ማለት እዩ። ኢንተርናሽናል ጌጋ ኣሎ ማለት እዩ። እዋ፣ ኦኬ። ዲጄ ከማን ኣንተ ወይ ነይሩ እዩ። ወዘ ጌጋ ኣለዉ ማለት እዮም። እዚኦም ንዓይ ብጌጋ ይረኣየኒ ኣለዉ። የውርዶም ኣለኹ ንታሕቲ ኣይተሓዙለይ ያ ጀማ። ዲጄ ከማን ኣብ ሪጋ ይሪኦ ኣለኹ። ከውርዶ እየ ማለት እዩ። ኦኬ፣ ክብሮም ሓውና ማይክ ንዓኻ ክቡር ሓው። ኦኬ። ከመይ ውዕልኩም፣ ክቡራት ኣሕዋት? ጎርዞ ብጣዕሚ ልቢ ነመስግነካ። እኔ ኣብዚ ክውስኽ ደልየ፣ ኣብ ዝሓለፈ ግዜ ኣነ እውን ዓቕመይ ንእሽተይ ፈቲነ ነይረ። ሕጂ እውን ናይ ጎርዞ መፂኡ ማለት እዩ። ንነፍሲ ወከፍ ዝነበረ ወተሃደራዊ ምግልባጣት ዝረኣዩ ዝነበሩ ምዕባለታት ኩሎም ካብ ንቕድሚት ዝወስዱ ንድሕሪት ዝጎሱ ትእዛዛት እዮም ዝመፁ ነይሮም ካብ ስርዓት። ሕጂ ቴክኒካሊ ዘይኮንካ ኣብቲ ስትራቴጂካዊ ዝኾነ ዓበይቲ ነገራት ጌርካ ጥራይ ኢኻ ከተቐምጦም ትኽእል። ምኽንያቱ ኣብቲ ስልታዊ ነገር እንድሕር ኣቲኻ ንኹሉ ነጥቢ ብነጥቢ ክትውድኦ ስለ ዘይትኽእል። መጀመርያ ዘቐመጣ ኣብኣ ኣስሚርና። ባድመ ኢትዮጵያዊት እያ። ብህዝባዊ ግንባር ብቐዳማይ ነጊረኩም እየ። 1985 ለማ ዝበሃል ናይ ምዕራብ ኣመሓዳርን ተኽላይ ወዲ ሃብተስላሰን ፀሓዮም ኣብሪቖም፣ ንጉሶም መሪቖም፣ ስዋ ገይሮም፣ ባህሊ ገይሮም፣ ኣብዑር ሓሪዶም፣ ውራይ ተገይሩ ንወያነ ተዋሂቡ፣ ወያነ መሓድሮ ነይሩ። ኣብ ረፈረንደም ባድመ ኣብ ትሕቲ ምምሕዳር ኢትዮጵያ ዝቕመጡ ኤርትራውያን ኣብ ባድመ ተባሂሉ እዩ እቲ ኣድሚፁ። እዚኣ ንምንታይ እያ ከምኡ ተገይራ? ኢሳያስ ኣዝዩ ተንኮለኛ እዩ፣ ኣዝዩ ተንኮለኛ። ስጋዕ ሕጂ ወላ እዚ ኣብዚ ገዛ ዘሎ ንህግደፍ ፀሊኤ፣ ንገለ ፀሊኤ፣ ገለ ፀሊኤ ዝብል 1 ፐርሰንት ይፈለጥናያን ኣለና። 1 ካብ 100 ይፈለጥናያን ኣለና። ኢሳያስ ብ85 ነዚኣ ከረክባ ከሎ ን98 ይቐሚጥዋ። 8 ውግእ መልዓሊት፣ ን98 ውግእ መልዓሊት ክቐምጣ ከሎ ኣብ 1998 ባድመ ኣጒዱ ሓዊ ነቲ ኤርትራዊ በታቲኑ ነቶም ክምክትዎ ዝኽእሉ ኣብ ቅድሚ ህዝቢ ኣብ ቅድሚ ሃገርን ተቐባልነት ዝነበሮም G15 ድማ መወንጀልን ክጥቀመላ ኣቐሚጥዋ፣ ሪዘርቭ ገይርዋ። በቃ እዚ ሱቕ ኢልና ሃለውለው ለውለው ኣይንበል። እዚ ሰብ ከርክብ ኣለዎ። ነዛ ሃገር ከነድሕና እንተኮይና ከነርክብ ኣለና። በቃ ነቲ ምዕባለታት ነርክብ ኣለና። ግንባር ዓሰብ ኣዝልቑ ኢሉ፣ ግንባር ዘላንበሳ ዝነበረ 20 ዝኾኑ ናይ ዓለም ጋዜጠኛ ፀዊዕና ኣለና፣ ነዝልቕ ኣለና ርአዩ ኢሉ። ሰለስተ ግዜ ምዕራብ ፈሪሱ። ሕጂ ድሕፍር የብለን ነገር የለን። ሰራዊት ኤርትራ እኮ ተሳዒሩ እዩ፣ ተሳዒሩ እዩ። ኣብ ውግእ ኣይተሳዕረን ሰራዊት ኤርትራ፣ ኣብ ውግእ ኣይኮነን። ብጥበብ እዮም ከም ዝሰዓር ገይሮሞ። ካብ ምዕራብ ኣምፂካስ ንባጠቐራ ድኸይድ መካናይዝ ወላ ሓንቲ ምኽንያት ኣይነበረን ክነግረኩም ጸኒሑ። እንታይ ክገብር እዩ መካናይዝ ንበጁግ ክኸይድ? ነፈርትስ ኣብ በጁግ ደብዳብ ግበራ ተባሂለን። ኩሉ ትእዛዝ ካብ ኢሳያስ እዩ። ኩሉ ትእዛዝ ካብ ኢሳያስ እዩ። ምስ ኢሳያስ ተኣሳሲሮም ዝኸዱ መነመን እዮም፣ እንታወት እዮም ኢልና ከነጽንዕ ኢና። እዚ እብለኩም ኣለኹ፣ ናይ ትውልዲ ናይ ምጽናት ጉዕዞ እዩ። ሓደ እዚ። ካልኣይ፣ ፕሊስ፣ ሓደ ሰብ ተጋዲሉ ንናጽነት፣ ተጋዲሉ ንልእላውነት፣ ኣብዚ መጺኡ ሓገዝ ክህብ ከሎ፣ ኣብ ኣረዳድኣና ብሱላት ክንከውን ኣለና። ንነፍሲ ወከፍ ዝመጽእ ተጋዳላይ ይኹን ኣገልግሎት ይኹን ዓቕሙ ክንግምግም ክንክእል ኣለና። ብቕዓቱ ክንግምግም፣ ስጋዕ ክንደየናይ ርሑቕ ክንከይድ ንኽእል ክንግምግም ኣለና። ገምጊምና ንሱ ከይክሰር ንሕና ኣቀራርባና ናብኡ እንታይ ክኸውን ከም ዘለዎ ክንፈልጥ ኣለና። ሳልሳይ፣ ናይ መስፍን ሓጎስ፣ ናይ ኣድሓኖም ተንኪፉልኩም ነይሩ እዩ። እዚኦም እቶም ቀንዲ ሃወርያ ናይ ጥፍኣት እዮም። ገና ነቲ ህግደፍ ዘይገደፎ። ትማሊ ሰሚዕኩም ኢኹም ኣድሓኖም። ኣውራጃታት ዝበሃላ ኣለዋን ዳርጋ ከይድኩም ኣብ ወርሒ ሕተቱ ኢሉ። መስፍን ሓጎስ ጥርቅም ኢሉ። ጥርቅም እዮም ኢሎም ዘለዉ። እዚኦም ኩሎም ኣገልግሎት ንኢሳያስ ዝህቡ እዮም። ካብዚኦም ዝነበረና እቲ ኣንቂጾምና እዮም፣ ተጻዊትልና ኢሳያስ። ወላ በዚኦም ገይሩ እዩ ሰሪሑ ኢሳያስ። ሕጂ እዚ ኩሉ ዘረባታት ተዛሪብና፣ ሰራዊት ኤርትራ ዕጥቁ ኣበይ ነይሩ? ኣይነበሮን ዕጥቂ። ኣነ ሕጂ ክትርድኡኒ ትኽእሉ ኣለኹም። 10 ሜትሮ እዩ ሻምብቆ ናይ ታንኪ። I mean፣ 10 ሜትሮ፣ 3፣ 4 ሜትሮ፣ I don't know፣ ትንውሓቱ ኣይዝክሮን። እቲ ሓላዘኑ ነቲ ቡምባ ብሓይሊ በጢሱ ክኸይድ እሞ ኣብ ርሕቀት ክሃርም 15 ክሳብ 18 ኪሎ ሜትር ከይዱ ክወድቕ ዘኽእሎ እቲ ሓላዘ ነቲ ቡምባ ተፋሕፊሑ ምስ ሻምብቆ ክወፅእ ዝገብሮ 100 ሚሊ ሜትር ሰንጣቒት ዝገብሮ ማለት እዩ። ንሱ ወዲአን ከም ሕጊ ኣብ 1000 ቦምባ ክሕደስ ኣለዎ ወሪዱ እዩ ዝብል። እዚአን ደርጊ ተኩስለን፣ ንሕና ተኩስናለን፣ ቦምበን ኣዋጥቓ ቆፅሊ እዩ ዝወድቕ። ክሃርማ ከም ዘይክእላ ተረጋጊፁ። ኢማጂን ሕሰብዎ። ነቲ ሻምብቆ ኣብ ክልተ ቆሪፆም ሰዲዶም ኣንዊሖም። ኣበየናይ ሰሪሖሞ ኣይክእልን። ብምሉእ ቦምባታትና በረኻ ይወድቕ። እተን ጽሩያት፣ ኣብ ጽሩይ ብረታትና ዝበሃል ኣብ መን ኢኻ ትብሎ ናይ ሁቱን ቱሱን ኣብ ሩዋንዳ ዝተጨፋጨፉሉ ኣብ ዓላ እዮም ተዓሊሞም። ኣብ ዓላን ኣብ ሳዋን እዮም ተዓሊሞም። ኢሳያስ እዩ ዕሊምዎም። ኣብኡ እዚ ህልቂት ዝተፈጸመሉ ማለት ጽሩይ ኣጽዋራትና ናብኡ ከይዱ። እዚ ሰራዊት እዚ ብዘይ ብረት ዝተዋግአ ሰራዊት እዩ። እታ ዕላማ ሽዑ ክውዳእ ክእል ነይሩ፣ ግን ከንብርዎ ኣይክእሉን እዮም እቶም ኤርትራውያን መራሕቲ ናይቲ ሃገር። ድሩዕ ይኹን ብስብጸት ይኹን ኩሉ ማለት እዩ። ቀስ ብቐስ ንዕኦም ሽሞም ኣጥፊእዎም ኣሎ፣ ደድሕሮም የስዕብ ኣሎ። ሕጂ ፊሊጶስ ምንም ሓረግ ምስ ናይ ትግራይ ተዘይሃልይዎ ከጥፍኦ እዩ። ተኽላይ ምንም ሓረግ ተዘይሃልይዎ ከጥፍኦ እዩ። መዓልቱ ጥራይ ይጽበ። ወደባት ከጥፍኦ እዩ ኢሳያስ። ነቲ ሓደ ወደባት በቲ ሓደ ወደባት የጥፍኦ፣ ነቲ ሓደ ወደባት በቲ ሓደ ወደባት የጥፍኦ። ፔሪየድ። እዚኣ እያ ኣብታ ሃገር ዘላ። እዚኣ ስለ ዝኾነ ኢና ኸዓ ንሕና፣ ሕጂ እውን ብጎርዞ ጠጠው ክብል ኣይኮነን፣ ድሕሪ ጎርዞ እውን ክመጽእ ዝኽእል ሰብ ክህሉ ይኽእል እዩ። ንሕና ያ ጀማዓ ሓደ መፍትሒ ክንገብር ኣብዛ ገዛ ሓደ ነገር ንዕኩኽ ክንዛተ ኣይንንበር፣ ክንዛረብ ኣይንንበር ንብል ዘለና። ስለዚ፣ ጽን ኢልኩም ብዝስማዕኩም ብጣዕሚ የመስግነኩም። የቐንየለይ። ወዲአ ኣለኹ፣ ማይክ ፍሪ። ኦኬ፣ ታንክ ዩ ክቡር ሓውና ክብሮም። የቐንየልና፣ ደጊምና እውን የቐንየልና። ጋሻና ጎርዞ እውን፣ ኣብዚ ዘልዓልካዮ ተወሳኺ ተዘክሮታት ኣምጺኻሉ ስለ ትኽእል፣ ፍቓደኛ ተኾይኑ፣ መመላእታ፣ ክቡር ጋሻና ጎርዞ፣ ገለ ቅሩብ ኣዘኻኺሩካ ተኾይኑ፣ ሓውና ክብሮም፣ ቅድም ዶ ማይክ ምሃብኩኻ ቅድሚ ናብቶ ምእታውና? ገለ ተወሳኺ እንተለዎ ኢለ ንሓውና ንላዘብ። ማይክ ዶ ቅድሚ ናብ ሕቶ ምስጋረይ፣ ተወሳኺ። ታንክ ዩ፣ ታንክ ዩ፣ ጋሻና። ኣይዋ፣ ጽቡቕ። ኣነ ሓደ ነዚ ናይ ክብሮም ዘለዓሎ፣ ሓደ ሓደ ነገር ዝዘከርክዎ ነገር ኣሎ። እቲ መካናይዝ ኣብኡ ዝነበረ ሰብ ይኹን፣ ዋላ ናይ ቴክኒክ ዝኾነ ይኹን ነገር ዝሰርሕ ብመሰረቱ ሓደ ከምዚ ማለት ወላ ትምህርቲ ኣለዎ ኢልካ ልዕሊ ትምህርቲ ዝሰርሕ ዝነበረ እዩ። ልዕሊ ትምህርቲ ማለት ወላ እቲ ቴክኒክ እቶም ገራጅ ቴክኒካል ማለት እየ። ኣብ ናይ ምፅጋን ይኹኑ ኣብ ናይ ተኣሽሙ ኣብ ናይ ምፅጋን ይኹኑ ወላ ኣብቲ ናይ ምዕራይ ይኹኑ፣ ምክንያቱ እዚ ናይ ሕጂ ሰዓት ኢና ንዛረብ ዘለና፣ እቲ ናይ ኣፅዋር ብምልኡ ይዕርዩ እንድዮም። ሓንቲ ግና ዘኪሩኒ። ስለምንታይ መሲልካ? ወላ ሓደ ሓደ ሰባት እኮ ኣብ መንጎ የለዉ፣ ፍሉጣትን ንፉዓትን ወላ ካልእ ካልእ ዝሰርሑ ዝነበሩ። ምክንያቱ ንሳቶም ኣወፃፅኦም ከም ስራሕካ ወፂኻ ደስኪልካ ዘይኮነ የለዉ፣ ዳርጋ ብሞት እዮም ተፈልዩ። ኣነ ብቕንዕና ክነግረካ፣ ሕጂ እቲ ኣብቲ ውሽጢ ኤርትራ ዘሎ ግን ከምቲ ክብሎ ዝፀንሐ ዘይፈለጥናዮ ጉዳይ ኣሎ። ሕጂ ምስቲ ዘዘከረኒ ዝብለካ ዘለኹ ኣብቲ ናይ መካናይዝ ዝተፈላለየ ነገር ፅገናታት ዝገብር ኣብ መንጎኻ ከዓ ከም ሓላፍነት ወሲዶም ድዮም ካልእ ዝገብርዎ ድዮም ዝፅይቁ ድዮም ካልእ ድዮም ገለ እንታይ ይገብሩ ከዓ ኣይትፈልጥን ኢኻ። ከምዚ ናይ ሻምብቆ ቆሪፅካ ገለ ፀጊንካ ተኩሱ ተባሂልካ ዕላማ ዘይሃርም ካልእን ካልእን ከም ዘሎ እዚ ይርድኡ እዩ። ብፍላይ ሕጂ መጃሃሪ በቲ ሓደ ወገን ክልተ ዓይነት እዮም ዝወስድዎ። በቲ ሓደ መጃሃሪ እዚ 130 ከም ሞዲፊ ገይሮም፣ ሞዲፊካረ ከመይ ክብለካ መሲልካ፣ 130 ብሓደ ዝኾነ መኪና ሞተር ዘለዎ ማለት ተጎቲቱ ዝኸይድ እዩ። ኣብ ታንኪ ሰቒሎም 130 ከምዚ ጌርናዮ ገለገለ ብሉ። ፅቡቕ። ሕጂ ብላዕሊ ኣብ ዕላምኡ ይሃርም ዘይሃርምን መን ፍለጦ? ካልእ ታንኪ ተቆሪፃ ወይ ገለ ኮይና፣ ወላ እቲ ዘገርም ኣብዚ ናይ መጨረሻ ምስ ዝነበረ ሓጎዝጎዝ ኩነታት ድሕሪ ካልኣይ ወራር ንሕና 50 ታንኪ እንድሕር ኣቃፂልና ኣባና ኸ ክንደይ ተበላሽን ክንደይ ምሰአን ተሰዊኦም ኣለዉ፣ ክንደይ ተሪፈን ኣለዋ ኣረግቶት መረግቶት። ብድሕሪኡ ግን ካብ ሓሪ ካብ ብቕንዕና ክብለካ ኣለኹ ኣብ ኣስመራ ኣብዚ ቃኘው ወላ ኣብ ትራኬፍ ወላ ኣብ ዝተፈላለየ ቦታ ኪድ ወላ ማሮቱ ወላ ገለ ብዙሕ መኽዘናት ኣሎ። እዚ ናይ ኣፅዋር እዚ ናይ ሓፂነ መፂን ሕጂ ካብኡ ፀሪጎም ሞተረ የእትዮም ገለ ገይሮም ሞተረ ዝወር እዩ ወላ መድፋዕጂ ተሰሪዑሉ ገለ መለ ተገይሩ ክኸውን ይኽእል እዩ። ኣብ ናይ ሻምብቆ ከምታ ዝበለካ ብዙሕ ነገር ኣለዎ። ተረዲኻኒ? ኣብቲ ናይ ሻምብቆ ቆሪፆም ዕላምኡ ዘይሓርም እተን ሞተረ ዘለወን ተሰዊረን ዝመፃ ተወጢጠን ዝመፃ ኮፍ ይብላ እየን። ኮፍ ምስ በላ ኣብ ኣተኻኹሳ ከዓ ኣብቲ ናይ ወላ መድፍዕ ድሕር መፂኻ ኣብ መንጎ ዘርጋሎም እዮም። ወላ ከምኡ ገይሮም ፅገና ኢሎም ይመልስዎ። ወጮ ተገልበጥካዮ ወጮ ካልእ ከዓ መፅእ እዩ። ንዑ ዝመስል ሰርሖ ከምዚ ሕጂ ናይ ዘላ መጀመርያ ምሽ ሕጂ ወያነ ምስ ጀመረ ንዛረብ ወላ ኣብ ሰውራ ከማን እንታይ ገይሮም ንፈልጥ ኢና ኩሉ ሓደ። እዚ ናይ ክኢልካ ዝገብርዎ ኩሉ ግዜ ናይ መጨረሻ መደምደምታ ዘይተገበሮ ብዙሕ ነገር ስለ ዝኾነ ሕጂ ኣብቲ ናይ ብረታት ዝገብርዎ ምድንጋራት ናይ ክብሮም ዝተዛረቦ እቲ ናይ ሓላዘን ሓፂርዎ ዶ ወይ ከምዚ ኮይኑ ዶ ኢልካ ቆሪፅካ ከተንውሕ ገለ መለ ከምዚታት እንድዩ። እቶም ብሓፈሽኡ እቶም ቴክኒክ ዝገብርዎ ኣነ ፈልጥ እየ። እቶም ጋራጅ ኩሎም ዕባይ ቤት ትምህርቲ ሰውራ እዮም፣ ፍሉጣት ምሁራት ካልእ ዝገብሩ ከም ምንታይ ክብለካ እየ በዓል እዚ በዓል ፍስሃየ ዝመሃርዎም እቲ ናይ ቁጠባ ናይ ህግደፍ ዝነበረ መን እዩ? ኣይ ዕረ ሒዞን እዚ ፍስሃየ እሱስ ፍሉጥ እዩ። መጀመርያ ሞዲፊካረ ዝገበረ ናይ ታንኪ ካልእን ካልእን ናይ ብረታት ዝኾነ ቴክኒክ ዝፈጥር ነበረ ንሱ እዩ። ዝተሰወአ ማለት እዩ ብሕማም በዚ ዶ በዚ ዶ ባፅዕ እናደየበ ገለገለ ኢሎሞ። ሕጂ ከይንወሓልካ ከለኹ እቲ ግዜ ከኣኽለና። እዚ ቴክኒክ እዚ ከምኡ ከጋጥም ከሎ መን ይፍለጦ? ሕጂ እኳ ኢና ንፈልጦ ዘለና። ብዓብዪ ኩናት ዘጋጥመና ንዛረብ ኣለና። እቲ ዝገብርዎ ንዛረብ ኣለና። ፈቲኹም ጸሊእኹም ኢሳያስ፣ ስብሓት ኤፍሬም፣ ፊሊጶስ፣ ካልኦት ሰዓብቲ ዋላ ምስኦም ድዮም ባዕላቶም ከዓ ኣብ መጨረሻ ክንፈልጦ ንኽእል፣ ዋላ ክዛረቡ ንኽእሉ፣ ዋላ ከማን ንታሪክ ከዓ ኣብ መጨረሻ ክመጽእ ይኽእል። እዚ ጉዳይ እዚ ዝገብርዎ ብምሉኡ ወላ ኣብቲ ናይ ኩነታት ዘጋጠመና ብዙሕ ነገር እንዲ ነዚኣ ንእሽተይ ወሲኸልካ ትሓዘለይ ኣንዊሐልካ ከማን ደሓን ዝኾነ ጨ ኣሎ። ኦኬ፣ ኦኬ፣ ታንክ ዩ ጎርዞ፣ ታንክ ዩ ክቡር ጋሻና። እሞ ናብ ሕቶን መልስን ክንሰጋገር ዶ? ናብ ሕቶን መልስን ክንከይድ፣ ሓተቲ ሃዊኾም ጸኒሖም። ላዕሊ ዲጄ ዝርኢ ኣሎ። ላዕሊ ዲጄ ኣሎ። ዲጄ ዲኻ ቅድሚ ኩሉ ዘለኻ? ቅድመይስ ነይሮም ኣውሪድኩሞም ድኹም ወሪዶም ካብቶም ክሓቱ ጽቡቕ ሓትዮም ኢልና ተስቢት ዝገበርናሎምስ ነይሮም ግን ወሪዶም እንድዒ በዓል እድሪስ እሶም ኣብ ላዕሊ እውን ነይሮም። ኣይረኣዩን እዮም ነይሮም። ብዙሓት ነይሮም። ምስቲ ግዜ እዋ፣ እንድሕር ነይሮም፣ ክሳብ ነይሮም። እዋ። ነይሮም፣ ነይሮም። ኣነ እውን ከምኡ እየ ኣብኡ ነይረ። ክብለካ። ብዝኾነ ደሓን ኣብቲ ተኣሽሙ ክመጽእ ነይሮም እያሎም ሓውቦ። ኣብኡ ክመጽእ፣ መጀመርታ ኣብቲ ክጠቕሶ ዝጸንሐ፣ ዮሴፍ፣ ዳርጋ ኩሉ ቅቡል እዩ። ምኽንያቱ ዋላ ኣብቲ ኣመጻጽኣ ክገልጾ ዝጸንሐ እንድሕሪ ተዓዚብና ካብ 1998 ኣብቲ ኩነታት ኣብ ቅድሚ ኣብቲ ሕቶይ ክመጽእ ብሓቂ ኣብቲ ክድግፎ፣ ክሰምዖ ዝጸንሐ ሓፈሻዊ ኣብቲ ዝጠቕሶ ዝነበረ ቦታታት እውን ኣጸቢቑ ስለ ዝፈልጦ ብምሎም ዝጠቕሶም ዝነበረ ንሱ ኩሎም ስለ ዝፈልጦም ማለት እዩ። ልክዕ ሓቂ እዩ። ልዕሊ ኩሉ ግን ነቲ ከም ህልቂት ገይሩ ዝጥቀመሉ ዝነበረ ትርጉም ዘይብሉ ከዓ ኣብ ከምዚ ዓይነት ነገራት ንክበጽሕ፣ ቅድሚ 29 ወርሒ 2 99 ኩነታት ቅድሚ ምጅማሩ ሰዓት 5 ብኣና ማለት እዩ። 28 ኣጸቢቐን፣ እንታይ ዓይነት ቦታታት ዝግበር ከም ዝነበረ ብድሮ ኣጸቢቐን ተኣሽሙ ገይረናሉ እየን። ስለዚ ኣብቲ ግዜ እቲ በቲ መንግስቲ ወይ ከዓ በቲ ንኸካይዳ ከሎ ከምዚ ናይ ስለያ ነገር ክስእላ ከለዋ፣ ብዙሕ ነገር ነጸብራቓት እውን ግብረ መልሲ እውን ኣይተዋህበንን ማለት እዩ። ተዋሂብወን ግን፣ ልክዕ እቲ ከቢድ ብረት ካብ ሸሸቢት ውፅእ ኢልካ ንዓዲ ተኻል ስግር ኢልካ ስለ ዝነበረ ስኻ ስለ ትፈልጦ እውን፣ ክሃርም እውን ኣይከኣለን ነይሩ። ስለዚ ከምኡ ዓይነት ሓሊፉ፣ ከምኡ ዓይነት ህልቅታት ጠፊኡ፣ ነዚ ኩሉ ተኣሽሙ ጌርካ ግን ኣብ መወዳእቱ፣ እንታይ ተረኺቡ እንድሕር ኢልካ ዝረኸብናዮ ረብሓ የለን። እቶም ብጾትናን ኣሕዋትናን ጥራይ ኢና ከሲርና ተሪፍና። ተመሊሰ ኣብታ ናይ ዓዲ ሃኪን ኢልካ ልዕሊ ኩሉ ኣነሲ ካብቲ ኩሉ ዘሕለፍኮ ኩነታት እውን፣ ቃልሲ ናይቲ ህዝቢ ኤርትራ ርእየ እሞኒ ከምኡ ዓይነት ደብዳባት ኣይረኣኹን። ልክዕ ኣነ ወላ ኣብቲ ዝረኣኹሉ ግዜ እውን ከምኡ ዓይነት ደብዳብ ካብ ዝተፈላለዩ ኩነታት ኩሉ ካብ ሽላሎ ዝትኮስ ዝነበረ ካብ ሩባ ጋርባ ወፂእኻ ካብ ንሽላሎ ጎላጉል ሒዝወን ዝነበረ ቦታታት ኣብኡ ኮይኑ እቲ ከቢድ ብረት ትኮስ ነይሩኒ። ዓዲ ሃኪን ኩነታት እየ ዝብለካ፣ እዛ ናይ መወዳእታ እየ ዝብለካ፣ ክልተ ግዜ ናይ ዓዲ ኩነታት ነይሩ። እዛ ንባ ምትሓዝ ተገይሩ ሽዱሽተ በራጊዝና ዝኣተዋሉ፣ እዚ ሕጂ ንትኩቲልካ ንስኻ ክትጎጾ ዝጸናሕካ ማለት እዩ። ሓሙሽተ ሓሙሽተ፣ ናይ 2001፣ ናይ 61፣ ናይ 271፣ ናይ 371፣ ኩለን በራጊድ ማይት በበጠሎኒ ሽዱሽተ ብርጌድ፣ ምስ ክልተ ብርጌድ ናይ ጸላኢ። ምስታ ናይ ዓዲ ሃኪን ንዝዋጋእ ንዝነበረ ሽዱሽተ ብርጌድ ንዝኹል ህልቅን ህሊቃን፣ እዘን ኣብኡ ዝተሃርማ ናይ በዓል ስልክ ዝበሃል ታንክታት ካብተን ሓሙሽተ ታንክታት ዝተሃርማ ኣጸቢቃ እውን ትፈልጦ ትኸውን ካብ መራሕተን፣ ወላ ንባዕለይ እውን ይጽሕፈልካ ነይረ ዓቦ። ሕጂ እዚ ኩሉ ህልቂት ከምኡ ተገይሩ፣ ኣብ መወዳእቱ ኣብኡ ዝኸሰርናዮን ኣብኡ ዝህለቕናዮን ከም ዓቕመ ሰባት ክትርኢ ከለኻ እንታይ ፋይዳ ኢና ጌርና? ንዓዲ ሃኪን ንምትሓዝ ተገይሩ ዝተገብረ ሽዱሽተ ብርጌድ ምስ ክልተ ብርጌድ ጸላኢ ክትገብሮ ከለኻ ተዓብለልተ ዝነበረ ብኣና ከም ዝነበረን ብኣና ታሽም ዝነበረን ርኢናን ሰሚዕናዮ ቦታ ዝነበርና ማለት እዩ። ውጽኢቱ ከ እንታይ ኢና ጌርና? ድሕሪ ኢልካ ክሳራ ጥራይ ከሲርና። ደቂ ህዝቢ ጥራይ ኢና ሃሊቕና ማለት እዩ። እታ ጽብቕቲ እዛ ናይ ሃንደሳ ኢልካ ዝጠቕሶ ኣነ ትኽክል ናይ ማሕሙድ እዩ፣ ናይ ግንባር ናይ ወደሞ ዝበሃል ናይ ቀዳማይ በጠሎኒ ሳልሰይቲ ሓይሊ ናይ ሓንቲ ጋንታ እያ። ንሻምብቆ ብኡ ሕማቕ መጣተፍ ወዲ ያጊን ምስ ነተጉቲ ሙሉእ ኢነትረ ጽዒና እንደኸደት ከላ ንሻምብቆ ናይ ዓዲ ሃኪን ናይ ሻምብቆ ቢንቶ ንኽተፍርስ ኣጋጣሚ ዝሓደጋ ኣጋጢሙ። ጽቡቕ ኣለኻ። መንግስተ ሰማይ ይሃቦም። ብምልኦም ኣብኣ ዝነበሩ ወዲ ያጊን ትመርሒ ጋንታን ሓደ ሻሙናይ ዙርያ ዋርሳይ ዝበሃልን ጥራይ እዮም ድሒኖም። ኣብኣ ከዓኒ ሓሊፎም እቶም ብጾት ማለት እዩ። እዚ ኩሉ ክትጠቕሶ ዝጸናሕካ ካብ መጠን ንላዕሊ ግን ሕቶታት ከም ክሓተካ ሕጂ ነዚ ኩሉ ነገራት ተጌር ኣለኻ ዶ? እዚ ኩሉ ነገራት ተጌር ናይ በዓል ዓዲ ሃኪን ይኹን ንበዓል ናይ ድማ ንምትሓዝ ዝተገብረሉ ኩነታት ነዚ ኩሉ ህልቀታት ጌርና ካብቲ መንግስቲ ኤርትራ ተዓዊተሉ እየ ኢሉ ንሱ ዝዛረበሉ ብዙሓት ነገራት መብዛሕትኡ ግዜ ኩነታት ኣብ ንሕና ከዓኒ ብወይ ገይሩ ፊት ካብ ዕለት 98 ጀሚርካ እዚ ናይ ዓዲ ሃኪን ካብ ዕለት 27 ወርሒ ጀሚርካ ኪድ እዚ ናይ ኩነታት ናይ በዓል ኢላላ ኪድ ክሳብ ርእሱ ክሳብ ጸሊም ርእሱ ማለት እዩ። ስለዚ ስለምንታይ እቲ ዘሎ ስርዓት በዓሉ ጀሚሩ ኩንሱ ነቲ ዓይነት ሽሙ ዝርግሖ እቲ ሰብ ከ እንታይ ክብለ ኣዘራርባ ናይ ኣተሓሳስባ ሳዕቤን ይኹን ተስፋ ገብር። ሕጂ ኣብቲ ዋላ ከማን ኣብቲ ናይ ኣተኣታትዋት ናይ ቀዳማይ ወራር ብልክዕ ማለት እዩ ብግልፂ ተዛሪበ ኮሚቴ ኣይነበርኩን። ምስ ተጀመረ ግን ድሕሪ ሰለስተ መዓልቲ ተመሊሰ እየ። ካብቶም ብፆተይ ዝረኸብክዎ ብጭቡጥ ግን እቲ ኣብ ባሮንቱ ዝነበረ መካናይዝ ተኸይዱ በዓል ሽላሎ ሓሊፉ ኣብ ተሰነይ ዝነበረ በዓል ፋንኮ ገለገለ ዳሕንቲ ቦታ ዳሕን ኣንጓሮ ዳሕን ንበሎ በቲ ፀግዒ ፀግዒ ንሽላሎ ዳሕን ተፀጊዑ ተራኺቡ ንጉሆ ከዓ ኣብኡ ምስ ሓደረ ወላ ድሕሪ ሓደ መዓልትን ገለን ክኸውን ይኽእል፣ ድሕሪ ክልተ መዓልቲ ግን ኣነ ከም ዝርድኣኒ ድሕሪ ናይ ክልተ መዓልቲ ክኸውን ይኽእል። ግን ኣብኡ ተኣኪቡ እቲ መካናይዝ ብድሕሪኡ ንላዕሊ ምስ ወፀ ምስቲ ኣጋር ብሓንሳእ ፋሕ ከም ዝበለ ንባድመ ሓደ ንባድመ ክትኸይድ ተኾንካ ንየማን ንምብራቕ እዩ ከማን ንደቡብ ክትኸይድ ተኾንካ ከማን ደቡባዊ ምብራቕ እዩ ንበዓል ደንከሎ እዩ። ክትዕጸፍ ተኾንካ ንበዓል ሸሸቢት ካልእ ንሸሸቢት ንጸጋም ከማን ንበዓል ምኩቲ ጌርካ ከዓ ንበዓል እዚ ድችናማ ኣብኡ ፍሒሮም እዚ ሕጂ ናብ ኤርትራ ኣትዩ ዘሎ ማለት እዩ። እቲ ነበረ ብባፅዕ ገረብ ዝሰድዎ ነይሮም ማለት እዩ። ናይ ማሕበር ልምዓት ትግራይ ወይ ከዓ እቲ ሒዝዎ ዝነበረ ማለት እዩ። ካብኡ ውፅኦም ገለ ካብኡ መዘከርታ ገለ መለ ገለ ኢሎም ከማን ነይሮም። ሕጂ ንምንታይ ክመፀካ ኣነ ነበርኩ ኢለ ክዛረብ ከለኹ ስለዚ እንታይ ደኣ ዘዛርብ ኣለካ እዚ ነገር ማለት እዩ። ኣነ ግን ካብ ብፅቶተይ ኩሉ ዘስተውዓልኩሉን ዋላ ዝሓተትኩዎን ገለ ነይሩ። ሱር መሰረቱ እንታይ ዝበልኩኻ ብባሮንቱ ገይሮም ንውሽጢ ኣትዮም ኣለዉ። ንባዕሊ ተኾንድያ ገይሮም ልክዕ ብበዓል ተሰነይ ዝነበሩ ከዓ ንውሽጢ ኣትዮም ኣለዉ። ግን ኣብኣ ከማን ሓንቲ ወይ ጠቂስያ ነይረ ምስታ ትዛረባ ዘለኻ ምርኩስ ክትገብራ ኣነ ከለኹ እብለካ ኣለኹ ሕዛ ኣነ ከለኹ ቅድሚ ንገዛይ ምኻደይ ቅድሚ ምንቅስቃሰይ ቢንቶ ናይ ተሰነይ ብልክዕ ዝነግረካ ኣለኹ። ቢንቶ ናይ ተሰነይ ታንክታት ኣይሓልፎን። እታ ቢንቶ ናይ ተሰነይ ኣይፈረሰትን ከማን ከም ዝመስለኒ ስጋብ ሕጂ ዝኩሉ እንዳፈረሰ ናይ ቀደም ናይ ጥልያን ድያ ወላ ናይ ቀደም ድያ ደሓን ዘይገድስ። ሕጂ ኣታ ቢንቶ ንምንታይ ዘምፃልካ ዘለኹ ወላ ኣብኡ ከለና እተን ታንክታት ቻርጅ ክገብራ ወይ ትምህርቲ ሓደ ሓደ ከዓ ኣሎ ብገለ ክገብሩ ተማሂሮም ዝመፁ ኣብኡ እናተዘዋወሩ ከለዉ ንቢንቶ ዝበሃል ገፅ ኣይኮኑን። ምክንያቱ ጉልጉል ኣለዉ ናብ ካሊእ ይኸዱ። ኣብታ ሸዓ እዋን ግን እንታይ ገይሮም? ኣነ ቅድሚ ዕረፍቲ ምኻደይ እዞም እንዳ ህንፃ እቲ ቢንቶ ገዲፎም ምሩፅ ሓመድ ገይሮም። ነቲ ቢንቶ ሓፂን ዘይኮነሲ ነቲ ጋሽ ብምሉእ ማለት እዩ። ጋሽ ሓጋይ እዩ። ንኣን ገይሮም ማለት እዩ። ሕጂ እዚኣ ዝክር፣ ምክንያቱ ምስቲ ዳሕር ነገር እኮ ኣነ እኮ ኩንኩን ኣምፅእ ነንሕድሕድና እኮ ንዛረብ ኢና። ነንሕድሕድና መዕለብ ስለ ዘይንገብር፣ ስለ ዘይንረዳዳእ ግን፣ ዘይንረዳዳእ ዘይኮነ ከዓ ዘዋህደና ስለ ዘየለ ፋሕ። እታ ነገር ብኸመይ ምፅኣ ምፅእ? እዋ፣ ስማዕ ዶ ገለ ተባሂልና፣ እዋ። በየኒኹም መፂኹም ገለ፣ ሕጂ እቶም ናይ ባሮን ትፈልጦም እዮም፣ እቶም ናይ ተሰነይ ይፈልጦም እዮም። ብባሮን ተመፂና፣ እቲኦም ከዓ በዚ መፂና ገለ። ሕጂ ምስ መፀ፣ ኣታ ግደፎ ኣሎ። ባ፣ ንዓኻ ገጠርጠም ከብሉና ሓዲሮም ኣብ መጨረሻ ዝሕደሩ ኢሎምና፣ ድሓር ባድመ ተኣተና፣ ከምዚ፣ ከምዚ፣ ከምዚ ከዓ ሓዲርና፣ ገለ፣ ገለ፣ ብኸመይ እንታይ ኣብኡ ዝመፀ፣ ሕጂ ብተንኮል ዘይኮነ ክተዕልል ከለኻ ድምፃና እዩ። መጀመርያ ኩናት ዝጀመርናሉ ናብታ ነጥቢ ክመፀካ ባዕዳ፣ ባዕዳ ምፅዓን። ንሕና ኤርትራውያን ኣይንሕሱን። ባዕልና ኢና ትኽ ኢና። ስለምንታይ? ወላ ምስ ኣተና እኮ ገሊፀልካ። እቲ ኣብኡ ዝነበረ ህዝቢ ቀደም ፀገምና ዘሕለፍናዮ፣ ቀደም ንሕና ዝተሳቐናዮ፣ ሎምስ ብዛዕባ ባድመ ዶ? ባድመ ኢልኩም ትዛረቡ ኣለኹም። ኣበይ ሃፍትን ከይደ ዘለካ ኣለኹም። ከምዚ ኢሉ ተዛሪቡ። ሰብ፣ ኪዳነ በራኸ ፃዕዳ፣ ወዲ ሰገነይቲ እዩ ሰብ እዚ። ኪዳነ በራኸ ፃዕዳ ሰርጌንቲ እዩ፣ መዓርጉ ተጋዳላይ እዩ። ኣብዚ ደንበ ዶራ ንዓንቶ ዘዕለልኩኹም ምሳይ ነይሩ። እንተዝህሉ ሕጂ ምመስከር፣ ብቕንዕና ክነግረካ። እንታይ ኢልዎ መሲሉ? ኣነ ንሱ ክልቴና ነንሕድሕድና ተዛሪብና፣ ተባኢስና። ተባኢሱ ወዲ ሓዉ ክርኢ ዝመፀ ንሸሸ፣ ወዲ ሓዉ ክርኢ ዝመፀ፣ ወዲ ሓዉ ኸ፣ እዚ ሓወይ ትፈልጡ ዲኹም? እወ፣ ካብ ባድመ ኣይንህብና፣ ባዕልሃና ክንመሓደር ኢና ኢልና፣ ኢሉ ሓወይሲ ግደፍ እንዳበልክዎ ወይ ከዓ ግደፍ ኢለ ዘይኮንኩ ከዓ ኣነ ከዓ ብዙሕ ተኣሽሙ ይኮንኩ። ንሱ ግን ማለሻ እዩ ነይሩ። ኣሲሮም ንሳሕል ምስ ወሰድዎ ቀቲሎሞ ሻዕብያ ኢሉና ሽዑ። ዋላ ሽዑ እኮ ተኣሲሮም እዮም። ስኢልካ ኣይኮነን እኮ ባድመ ኣይነረክብን ኤርትራውያን ኣይነረክብና፣ ትደለኹም ኣይተመሓድሩና፣ ንሕና ባዕልና ክንመሓደር ኢና፣ ንዓና ከዓ ሕተቱና እኮ ኢሎም። ኣነ ብቕንዕና ክነግረካ ኣብ መንጎ ስለ ዝርስዕ ዋላ ከም ዝበልኩም ኣነ እዚ መዳራይ ካልእ ካልእ ኣይበልኩም። እዛ ነገር እዚኣ ብዙሕ ሰብ ተዛሪቡ እዩ። ኣነ ንባዕለይ ቃንቃመ ኣልዒለ እያ። ብላዕሊ ምስ መፀ ካልእ ዝመፅእ፣ ብላዕሊ ምስ መፀ ዘይኮነ ከማን ናይ መእመኒና ሓንጎል ሕማቓት ኢና ሰባት። ብፍላይ ኣነ ክነግረካ ኤርትራውያን ሕጂ ኣምላኽ ገለ ገለ መተኣኻኸቢ ገለ ምፃልና እምበር ኣብ ምንሕድሕድና ልጅርጅር ዘይምርድዳእ ካልእን ካልእን መድናቆቲ ካልእ። ሕጂ ንምንታይ እቲ ሓደ ፅቡቅ ክዛረብ ከሎ ፅቡቅ ኣለኻ፣ ነቲ ሓደ ሕማቅ ተዛሪቡ ከምዚ ኢኻ ገለ ምፅራፍ ኣይኮነን። እቲ ሓቅነት ዝበሃል ሃሲሱ ኣይኮነን። እንዳሰምዐ ፀመመ ተሰሚሙና ንዝኾነ ሸለል ስለ ንብል ኣብዚ ኩሉ ጉዳይ ወዲቕና። እታ ነገር ደሓን ሓፅራልካ እንታይ ባድመ ባዕላ ባዕላ። ስለምንታይ ቅድሚኡ ከማን ባዕላቶም ሂቦሞም መሊሶም ከዓ ወላ እቶም ምሳና ዝነበሩ ኣገልግሎት፣ እቶም ምሳና ዝነበሩ ኣገልግሎት እኮ ኣነ ሓንቶ ረሲዐልኩም ከይከውን ምናልባት እምበር 97 ኣብቲ ወርሒ 11 ወርሒ 5 ኩናት 98 ጀሚሩ ኣሎ። ወርሒ 6 ተረዲእካ ኣለኻ? 90 ግን ኣብቲ መጨረሻ ቆውዒ ምስ ከዱ ዕረፍቲ ኣነ ብኣካል ኣብቲ ኣኼባ ዝተዛረብዎ ኣለዉ። ስድራና ከምዚ ኮይኖም ወያነ ከምዚ ገብርዎም ኣለዉ። ከምዚ ምስዚ ሕጂ ከወሃዶ ከለኹ ግን እንታይ ኣላ መሲልካ? እንታይ ኣላ? ሓደ ነገር ትርድኡ ዘለኩም እቲ ጉዳይ ወያነ፣ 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 ወያነ ኣይንበል። ንባዕሎም እዞም ንሪኦም ዘለና ኣብ ኤርትራ ዘለዉ ስርዓት ኣብቲ መጀመርያ እቲ 84፣ 83፣ 85 ዝበሃል ወይ ከዓ ጀብሃ ምስ ጠፍአት ብድሕሪ ጸኒሖም ንወያነ ከረክብዎ ከለዉ ምስኦም ኣብቲ ከባቢ ዋህየታት ገይሮም ሰሪዖም እዚ ግበሩ፣ እዚ ኣይትግበሩ ዝበልዎ ባዕላቶም፣ ባዕላቶም እዚ ስርዓት ኣብ ኣስመራ ዘሎ እዩ። ኣብ ኣስመራ፣ ኣብ ካልእ ኤርትራ ኣይትኺዱ፣ ኣብ ኣስመራ ዘሎ፣ ኣብ ኣስመራ ባዕሉ ዝገበሮ እዩ። ምክንያቱ እዞም ሰባት እዚኦም ሽዑ ብዙሕ ነገር ኣጋጢምዎም እዩ። ግደፎም፣ እቲ 84 85 ወላ ቅድሚኡ እዚ ጀብሃ ዶ ከምዚ ዶ ክትገብሩና ባዕልኻ ዘይንመሓደር ግደፎ። 97 ባዕላቶም እቶም ኣገልግሎት ተዛሪቦም። ኣነ ሕጂ ሓላፊ ኣሎ ክነግረካ፣ ኣብዚ ኣሎ ሓላፊ፣ ኣነ ባዕለይ ክሓቶ እየ ከማን። እዚኣ ትፈልጥ ዶ ክብሎ ኣይፈልጥን እየ ኢሉኒ፣ ባዕለይ ክዛረበሉ እየ። ኣነ ብቕንዕና ክነግረካ፣ ሓላፊ ኣብቲ ሽዑ ዝነበረ ሓላፊ ዝጠረፈና፣ እቶም ኣብቲ ከባቢ ዓዲ ሓኪም ዝነበሩ ኣገልግሎት ስድራና ከምዚ ይኾኑ ኣለዉ፣ ተጋሩ ከምዚ ይገብርዎም ኣለዉ፣ ስለምንታይ ከምዚ ከምዚ። ሕጂ ከምኡ ስለ ዝገበርዎም ንሕና ክንከዶም ክንዋግኦም ኣይኮነን። እቲ 84 85 ዓውዲ ጸቒጦምሉ ዓንተ ወይ ነጊረካ እየ። ሱር ከማን ኣለዎ። ክገርመካ ጀማሂር ኣላ ሓንቲ ትግራወይቲ ኣብኡ ዝነበረት ስጋብ ሕጂ ስቲል ኣብ ኤርትራ ኣላ፣ እንታይ ትሰርሕ ኣላ ኣነ እፈልጥ እየ። ኣርባዕተ ነጥቢ ተወዲኣ። ካብዚኣ ንላዕሊ ይዛረበካ። ታንኪዩ፣ ታንኪዩ ጋሻና። ኦኬ። ሕቶኹም ኣይተንውሕዎ፣ ጃኹም ይመጻና ኣሎ ጽሑፍ፣ ሕቶኹም ኣይተንውሕዎ። ብዝተኻእለ መታን ጋሻና እውን ነቲ ሕቶ ብሕጽር ዝበለ መልክዕ ክምልሶ። ይስማዕ ኣለኹ ዶ? ኣይ ሆፕ ኣብ ሪጋ ዘለኹም ነዛ መልእኽቲ ናተይ ሰሚዕኩማ ክትኮኑ። ብዝተኻእለ ሕቶኹም እንድሕር ሕጽር ኢሉ፣ መልሲ እውን ከምኡ በስታይ ክንከይድ። ዊስፐር፣ ሶሪ፣ ኣደናጊርካኒ እንዲኻ። ኣዝማድና ሙሉእ ዓለም እንድዮም ዘለዉ። ሕጂ ነቲኦም ሓደ ዘለዉ ንርስዖም፣ ነቶም ኣብቲ ዓዲ ዘለዉ ንርስዖም። ሓቅኻ ኢኻ። ግዜ ኣለኻ ዶ? ግዜ እንድሕር ኣለኻ ኮንካ ሕቶ ናባኻ። ግዜ ሕጽር እንዳበልኩም ሕቶኹም ፕሊስ። ንጋሻና እውን ክጥዕሞ ሕጽር ዘበለ መልሲ እንዳሃበ ክኸይድ። ግዜ እንድሕር ደየለኻ ኮንካ ናብ ጁጁ ክኸይድ እየ ማለት እዩ። ጁጁ፣ ምልክት ሃቡና ፕሊስ፣ ኣብ ሪጋ ዘለኹም፣ ሬድ ኦፍ ስለ ዘለኩም ኣብ ሪጋ ዘለኹም ምልክት ሃቡና። ኣብ ሪጋ ዘለኹም ካብ ግዜ ክሳብ ራህዋ ይርኢ ኣለኹ ታሕቲ። ኦኬ፣ ጁጁ እውን ቅድሚ ራህዋ ኣለኻ። ኦኬ፣ ጁጁ ጎ ኦን፣ ሬድ ኦፍ ኣለካ። ማይክ ንዓኻ ክቡር ሓው። ኣረ፣ የቐንየለይ። ከመይ ውዒልኩም ኩልኹም? የቐንየለይ ክቡር ጋሻ። ኣነ ናተይ ሕቶ ሲ ኣብ ተዘይተጋጌ ኣብ 85 ሲ ጉዳይ ባድመ ን98 መዋገኢ ክትኮኑ ወይ ከዓ ዝተኸስተ ኩነታት ንእስያስ ንደልዮም ሰባት ንመእሰሪ ክትጠቕሞ ወይ ንምጥፋእ ክትጠቕሞ ኢሉ ዘቐመጣ ከም ዕዮ ገዛ እያ ትብል መግለፂኻ ክሓተካ ደልየ። ክብለካ ደልየ ኣብ 85 ልክዕ ቅድሚ ናፅነት ስለ ዝኾነ ህዝባዊ ግንባር ከዓኒ ብውሁድ ኣሰራርሕኡ ዝተፈልጠ እውን ነይሩ እየ ኢለ ዝኣምን ናተይ እምነት እዩ። 12፣ 13 ፖለቲካዊ ቤት ፅሕፈት ማእኸላይ ሽማግለ 37 ምስ ቀየሮም ዝነበርዎ ካብ ላዕሊ ንታሕቲ ተላዚቡ ብትእዛዝ ወታደራዊ ትካል እዩ። ካብዚ ተበጊስካ ክትሪኦ ከለኻስ ምስዚ ሕጂ ዝበሃል ዘሎ ህዝባዊ ግንባር ሲ ናይ ሓደ ውልቀ ሰብ ድኳን እያ ነይራ ዝብሉ ፀላእትና ኣለዉ። ምስዚስ ነዚ ዘጠዓዕም ዶ ኣይመስልን? ኢሳያስ በይኑ ዝወሰኖ ጉዳይ ባድመስ ኣብ 85 ኣሎ ንዝብል ኣስተምህሮኻስ ካብ ምንታይ ተበጊስካ ኢኻ? እቶም ኩሎም ዝነበሩ ፖለቲካዊ ፅሑፋትን እቶም ማእኸላይ ሽማግለን እቲ ኩሉ ካብ ብፅፍሕታት ኣብኡ ምምሕዳራት ኮይኖም ዝሰርሑ ዝነበሩን ናበይ ከይዶም ወይ ብኸመይ፣ እንታይ እዩ እቲ ክስታይ ከዓ መምዘኒኻ ናይዚ ከምኡ ከብል ዘብቅዓካ ክብለካ ደሊ። እዚኣ ሓንቲ እያ። እታ ካልኣይቲ ከዓኒ ኣብ ደገ ውልቀ ሰባት ዓበይቲ መራሕቲ ዝነበሩ ኣብ ህዝባዊ ግንባር ኣልዒልካ መስፍን ሓጎስን ኣድሓኖምን ሲ ጌና ንተቃውሞና ንምድሃኽ ከም ዝተላእኹ ጌርካ ኣቕሪብካዮ እሞ እዚስ ቁሩብ ኣይከብድን ዶ? እንታይ ሰነድ ኣለካ? እዞም ሰባት እዚኣቶም ካብ ንእስነቶም ንህዝቢ ኤርትራ ዝተወፈዩ ሰባት፣ ልሉያት ሰባት፣ እንደገና ኣሪግናን ሸምጊልናን ከይበሉ ከዓ ሕጂ ብዓቕሞም ንጉዕዞ ንሓርነት ዝቃለሱ ዘለዉ ሰባት ከምዚ ኢልካ ከም ጭቡጥ ጀሳውስ ጌርካ ምቕራብሲ እንታይ ዓይነት መረጋገፂ ወይ ሰነድ ክትበና ትኽእል ክብለካ ደልየ፣ ከይበዝሓኒ፣ ማይክ ፍሪ። እወ፣ ሕጂ እታ ሓንቲ ትብሎ ዘለኻ ናይ 85 ገለ ኢልካ፣ ኣነ ኣብ ናይ 85 ወላ ኢለዮ ኢለ ክብለካ ክእል ወላ ይበልክዎን እሱ ይኮነን ትርጉም። ጀብሃ 81 እያ ጠፊኣ። 82 ሻድሻይ ወራር ነይሩ። 83 ከዓ ሻዕብያ ኣረጋጊኡ፣ ማለት ህዝባዊ ግንባር ማለት እዩ፣ ዝፀንሓሉ። ኣብ 83፣ 84 ስጋብ 85 ከባቢ ዘሎ ደሓን ኣብ ግምት ኣብዚ ጉዳይ እዚ ብባድመን ዕንክሊል ዝበለ ነበረ። ግን ምሽ ከምዚ ሕጂ ኣብዚ ፓልቶክ ንዛረበሉ ዘለና፣ ዋላ ኣነ ናይ ኣብዚ ፓልቶክ ተዛሪበሉ ዘይኮንኩ፣ ኣብቲ ሽዑ ዝነበሩ ኣብቲ ቦታ ባድመ ምስ ኣተና ዝተዛረቡና፣ ዋላ ዝተዛረቡና ንግደፎ፣ ኣብ ካቢነታት ወይ ከዓ ላዕለዎት ሓለፍቲ ኤርትራ ባድመ መዓስ እያ ትበሃል ዝበሉ ዝሓተትሉ ብጭቡጥ እብለካ ኣለኹ። ብርሃነ ገረዝጊኣብሄር ኣርባዕተ ነጥቢ። ስለምንታይ ከምኡ ኢለካ መሲሉካ? እቲ ኣነ ዝበልክዋ 85 ኣይኮነን ደሓን፣ ግን ከም ናይ 85 ዘይኮነ ዋላ 80ታት ካብኡ ንታሕቲ ኮይኑ ባዕለይ ክምልሰልካ ተለይ ኩሉ ሓደ እዩ። እቲ ጉዳይ ኣነ ከም ዝርድኣኒ፣ ከምዚ ዓብዲ ምዝጋት ኮይኑ ተሰሚዑካ ከይከውን፣ ኣብቲ ሽዑ እዋን ብዙሕ መርትዖ ኣሎ። እቲ ህዝቢ ስጋብ ሕጂ ንድንቅሮ ዘለና ህዝቢ ኣፉ ስለ ዝዕመፅ፣ ኣፉ ጥራይ ስለ ዝበልዓሉ ኣይኮነን። ኣፉ ዝተዛረቦ ኣብ መጨረሻ መደምደምታ ስለ ዘይብሉ፣ ኣፉ ዝተዛረቦ ስለ ዘይስማዕን ዋላ ከማን መቓልሕ ገይሩ ናብ ካልእ ስለ ዘይንዛሕ ዘይባዛሕ። ኣብቲ ሽዑ ኢሎሞም ወዲኦም እዮም። ስለምንታይ ኢሎሞም? ጀብሃ ብምልኦም እንታይ የመሓድሩ ነይሮም ኣብታ ጀብሃ እንታይ ገይሮም ከም ታሪክ ኣብ በዓል ጓል ብምሃሎ ምስ ወያነ እንታይ ኩናት ገይሮም ዋላ ኣብቲ ከባቢ እንታይ ነይሩ ምምሕዳር ረኺብና ኢና ትብሉ። ስለ ዝረኸብና ዘይኮነ ማንም ኤርትራዊ ዝፈልጦ እሱ ኩሉ ንግደፎ። ኣብዚ ናይ ሰማይ ዋላ ከም መናቆቲ ገለ ኢልካ ዝተዛረብካዮ ግን ከምኡ ወይ ከዓ ካልእ ካልእ ትብሎ ዘለኻ እቲ ጉዳይ ብኣኼባ ደረጃ ምናልባት ሓውና ክብሮም ምስ ወዲ ሃብተስሉስ፣ ወዲ ሃብተስሉስ ኣብቲ ናይ ባህላዊ ኖ ኣብቲ ናይ ቅድሚ ኣኼባ ዳ ከይነብር ኣብቲ ባህላዊ ወዲ ኤፍሬም ድዩ ነይሩ ወላ ወዲ ሃብተስሉስ ነይሩ? ባህሊ ኣብኡ ተገይሩ ነይሩ መስለኒ። ኣሎ ኣብ ዩቱብ ከሎ ኩሉ ዝዛረብሉ ማለት እዩ። ደሓን ካብ ክልቲኡ ሓደ እዩ። ደሓን ናይ ክልቲኦም ሓደ እዩ። ወዲ ሃብተስሉስ ይኹን ወላ ስብሓት ይኹን። እቲ ጉዳይ ግን ባድመ ወያነ ኣመሓዲራቶ፣ ኤርትራ ኣመሓዲራቶ፣ ወላ ገለ ገለ ኣይኮነን። እቲ ናይ መጨረሻ ኣነ ከም ነጥቢ ከቐምጣ ዝደሊ 97 ሃቢኾሞም፣ ሃቢኾሞም፣ በጥቢጦሞም፣ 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 በጥቢጦሞም። ኣገልግሎት ነይሮም ምሳና ኣለካ። 98 ወርሒ 11 እዩ ዝብለካ ዘለኹ። ሰሪሖም ስድሮም ገለ ከምዚ ኮይና ዝበሉ። ከምዚ ጸገም ረኺብና። ሕጂ ምስቲ ዝኣተናዮ እየ ኣነ ገምጊመ ተዛሪበ። ስለምንታይ ከምዚ ገይርኩም? ንሕና ተዋሪድና። መጀመርያ ኣወለን ንስኻትኩም ኣኪብኩም ንወያነ ኢኹም ክተመሓደሩ ኢልኩም። ንሕና ንፈልጥ ባድመ ንሕና ኢና ነመሓድር። ከምዚ ከምዚ። ብዓብዪ ግን እቲ ናይ ባድመ ዘዛርብ ዘሎ ኣነ ከም ዝተረዳእኒ ከምዚ ንሶም እዮም ዘመሓድርዋ ነይሮም ወይ ኤርትራ ዘመሓድርዋ ዘይኮነ ኣብ መንጎ ዘሎ እቲ ዝሰሓሕብ ወይ ከዓ እቲ ኣብ መንጎ ዘሎ ዘናቑት ዘይምምዝዛን ኩሉ ህዝቢ እዩ ዝፈርዶ፣ ህዝቢ እዩ ዝዛረብ። ዋላ ንባዕላቶም ወይ ብዙሕ ነገር ዘቕረብዎ ዋላ እንተዘይሃለወ፣ እስካብ ሕጂ ብዛዕባ ባድመ ወያነ ይዛረቡ። እታ ሓንቲ ነገር ክነግረካ ግን፣ ናይ ባድመ ከተልዕል ከለኻ፣ እታ ናይ ባድመ ከተልዕል ከለኻ፣ ንኹሉ ኤርትራዊ ስጋብ ሕጂ ተዛርቦ ዘላ። እዚኣ ኸዓ በዛ ሎማዓንቲ ምሽ ኣብዚ ተዛሪበ ኣለኹ። ጽባሕ ንግሆ ካልእ ክዛረቡላ እዮም። ብዙሓት ኣለዉ ዝፈልጡ፣ ስለ ዝፈልጡ ዘይኮነ ከማን እዚ ጉዳይ ኣኺሉ እዩ። ብፍላይ እዚ ናይ ሕጂ ኣምጺኦሞ ዘለዉ እዚ ውሽጢ ሰሙን ከምዚ ዶ ከምዚ ዶ ብባድመ ጌርካ ካልእ ተምጽእ ዲኻ? ብባድመ ኲናት ዝጀመረ ሰብ ዝሃለቐ ኤርትራውያን ተዳኺሞም ተሰዲዶም እዮም እሞ ከምዚ ክንገብር ኢና ገለ ኢሎም ብዙሕ እዮም ዝገብሩ። ሕጂ ናብታ ዘረባ ናይ ባድመ መሊሰልካ ክኸውን ተስፋ ገብር ወይ ከዓ ተዘይመሊሰልካ ይቕረታ። ኣብታ ናይ መስፍን ሓጎስን ኣድሓኖምን ዝገበርዎ ወይ ከዓ ከምዚ ናቶም ምህሳስ ገለ ዘይኮነ፣ ሰብ በብታሪኹ እዩ ዝነብር፣ ሰብ ከዓ በብዝገበሮ እዩ ዝነብር። ንሳቶም ኣነ ብልክዕ ከም ኣነ ክነግረካ ከም ዮሴፍ ኣብ ዩቱብ እየ ዝፈልጦ። እሶም ዝዛረብዎ፣ እሶም ዝገብርዎ፣ እሶም ዝብልዎ ዓንተቦ የቕሚጠልካ ነይረ። እቲ ንሕና ንኢሳያስ ምሽ ብኣርባዕተ ነጥቢ ብሸሞንተ ነጥቢ ምሓዝና መጀመርያ ናጽነት ከምቲ ፒትሮ ዝሓዞ ብትወደድ ኣነ ክነግረካ ንክጀሃረሉ ወይ ከዓ ንኸልዕሎ ሕጂ ዘይኮንኩ ንሱ መጀመርያ ኣብ ኤርትራ ንክትፈልጥ በቲ ዝገበሮ ጅግንነት ኣይኮነን ወይ ኣይኮነን በቲ ዝገበሮ ሓወልቲ ኣብ ኤርትራ ናቱ ሓወልቲ ከይተስራሕ ስሩሕ በቲ ዝገበሮ ማለት እዩ። እሳቶም ሲ ብዛዕባ ናይ ኤርትራ ክዛረቡ ከለዉ ኣብ 1987 እዚኦም ደም ሰብ ሰተዮም። እዚኦም ክልቲኦም ክነግረካ ኣድሓኖም ወላ መስፍን ሓጎስ ኣነ ክነግረካ ብቕንዕና ስለምንታይ መስልካ እሳቶም ቀቲሎም ኣይኮኑን። ኣነ ከምኡ ክብል ከለኹ ኣብዚ ውሽጢ ወርሒ እየ ከማን ፈሊጠ ንመስፍን ሓጎስ ፈልጦ እንዴ ነድሓኖም ብፍላይ ነድሓኖም ተስፋ እዩ ሓንቲ ካብ ክብሮም ሳንቲም ኣዛዚ በጦሎኒ ናይ ታንከኛ ዝነበረ እሱ ምስ ተዛረበ ኣነ ኣረጋጊፀ ፅቡቅ ገይረ ኢትዮጵያ ደዊለ ካልእን ካልእን ካብ ኢትዮጵያ ሃዲሞም ዝመፁ ኣብ ጀርመን ኣለዉ ሕጂ ክዛረቡ እዮም ብዛዕባና ኣነ ብቕንዕና እንታይ ኣጋጢሞም ገለ ሕጂ ናይ መስፍን ሓጎስ ከዓ ብዛዕባ ናቶም ታሪኾም እቲ ባቦም እቲ ገለመለ ሓንጎፋይ ገለመለ ይዓኸ ክንደይ ሰብ እግራ ተሰሊዓ ከላ ክታኾስ ነይራ ክንደይ እንታይ ዘይገበሩ መንእሰያት ኤርትራ ይዓኸ ኣነ ብቕንዕና እዚ ክስቶ ገዲም ክስቶ ከምዚ ገይረ ኣነ ንዕኦም ከቃልሎም ኣነ ልዕሊ ጴጥሮስ ሰሎሙን ብቕንዕና ማለት እዩ ልዕሊ ጴጥሮስ ሰሎሙን ኣብ እዋን እዚ ዝገበሮ ኣብ ኤርትራ ዝፈትዎ የለን። ብኸመይ ንዕልካ ክልተ ዓይነት ሓደ እሱ ኣብቲ ውድብ ነቲ ናጽነት የዕዊቱ ሕማቕ እዩ ጽቡቕ ብዘየገድስ እዚ ስኢልካ ካልእ ካልእ ክመጽእ ይኽእል። ስለምንታይ የዕለልካ ኣለኹ? ኣብታ መጨረሻ ዘረባ ንሕና ኤርትራውያን ብልሳንናን ብተግባርናን በቦታትናን ብዝኾነ ይኹን ነገር ሓደ ዕቃበታት ባህሊ ኣለና። እሱ እንታይ እዩ? መጨረሻ ኣብ ኩሉ ነገር ከምዚ ከምዚ እዩ፣ ከምዚ ከምዚ ልክዕ እዩ። ተቃሊስና ኢና ኣብ 1987 ዘጽደቕናዮ ሕጊ ከምዚ ከምዚ ኢሉ ተዛሪቡ። ረእያ ኣብኣ ተመሊስካ። ካልኣይ ብሕጂ ከዓ ሓላፍነት ኣይደልየንን ነዚ ወለዶ ክረክብ ልዕሊ እዚ የለን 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 ይብለካ ኣለኹ። ወላ 100 ሰብ ይቕተል ወላ ኣይቕተል ክነግረካ ኣብ መጨረሻ እቲ ዝገበሮ ግን ኣነ ብጣዕሚ ብናተይ ኢለ ኣይኮንኩን እዚ ናተይ መምዘኒ ኢልካ ከይትሓስቡ እቲ ኩነታት ንምንታይ እየ መምዘኒ ዝብለካ ዘለኹ ናይዚ ናይ ጴጥሮስ ሰሎሙን ዘምፃልካ ዘለኹ ሰብ እንታይ ገይሩ እንታይ ተኣሪሙ ወይ ከዓ ስለምንታይ ገይሩ እሱ ወዲ እዩ ስልጣን ናብ ህዝቢ ተወዲያ ስልጣን ናብ ህዝቢ ስልጣን ናብ ህዝቢ ዘይኮነ ኤርትራ የላን ትፈልጥ ሕጂ በዚ ሕጂ በዓል መስፍን በዓል ኣድሓኖም ከምዚኦም ክትብል ጉድለታቱ ኣድሓኖም ዘይኣረመ ትማሊ ትማሊ ባሕሪ ቢትወደድ ምዕደዮ ከምዚ ኢለ ንዓዲ ኳላ ሒዘ ዛዊረ ድሕሪ ከዓ ከምዚ ኢለዮ ግደፍ ኢለዮ። እንታይ ክገብር ተጋዲሉ? እንታይ ክገብር? እዚ ኩሉ ናይ ህዝባዊ ግንባር፣ ህዝባዊ ግንባር እኮ ካብ ኣርባዓታት ወይ ጀብሃ ወይ ካልእን ካልእን ዝቐፀሎ ህዝባዊ ግንባር እዩ ክድምድሞ ወዲኡ። ህዝባዊ ግንባር ከዓ ደምዲምዎ ተባሂሉ ኩሉ ከዓ ካብ 87 እንታይ ክገብሩ እዚ ኩሉ ውዕላት ገይሮም። እዚ እኳ እዩ መንእሰይ ኩሉ ህዝቢ ዘይፈልጦ። እዚ እኳ እዩ ዛሪብዎ ብምሉኦም ዝብለካ ዘሎ። መስፍን ሓጎስ ዝበልካ ናይ 87 ኣምፃዮ በሎ። ደሓን ዝኾነ ኣጉዲለልካ ከይከውን ደሓን። ታንኪዩ፣ ታንኪዩ ጋሻና። ስማዕ ኣለኹ ዶ? ሰላም ሰላም። ንቕፅል ኣለና ናብ ሕቶ። ቁሩብ ንውሕ ዝበለ ሰዓታት ስለ ዝሓትካ ጋሻ ክንሓተካ ፍቓደኛ ተኾንካ ገለ ናይ 5 ደቂቕ፣ 7 ደቂቕ፣ 10 ደቂቕ ዕረፍቲ ክንበካ ወይስ ክንቅፅል? ቁሩብ ንውሕ ዝበለ ሰዓታት ስለ ዝሓዝካያ ክንበካ ፍቓደኛ ተኾንካ። ዋላ ከመይ ይመስለኩም ተኸታተልቲ እውን፣ በዓል ኣዝማሪኖ ሽንቲ ወጢጦም ኣይተስኡን ክሳብ ሕጂ ክከታተሉ። ኣዝማሪኖ ኣለኹም ዲኹም? ይስማዕ ኣለኹ ክቡራት ኣሕዋት? ይስማዕ ኣለኹ። ንጋሻ ቁሩብ ዕረፍቲ ክንቦ ዶ ወይስ ጋሻ ከመይ ይመስለኩም? ንውሕ ኣቢልናሉ ሰዓታቱ ክስታይ ከይኸውን። እዋ። ኦኬ፣ ኦኬ። ኣይ ሆፕ እሞ ጋሻና ገለ 5 7 ደቂቕ ዶ ተዕርፍ? ፍቓደኛ ዲኻ ክቡር ጋሻና? ጎርዞ። ደሓን 5 ደቂቕ፣ 5 ደቂቕ ደሓን። ኦኬ፣ እወ፣ 5 ደቂቕ ከማን ዕረፍቲ እያ። ጽቡቕ ስታይ ትገብር ትኽእል ኢኻ። ኦኬ፣ እሞ ኦኬ፣ ኪትካ እንድሕር ዘይትሕዛ ኮንካ እሞ ነቶም ታሕቲ ዘለዉ ማይክ ክንቦም። ኪትካት የለኻን ከውርደካ። ሬድ የብልካን ኪትካት። ሕጂ ሬድ ይህበካ ርኢኻ ኣለኻ። ሕጂ ተመለስ ምጻእ። ሬድ የብልካን። ፕሊስ ሬድ ኦፍ። እስኻ ሬድ ጸኒሕካ ወሪድካ ነርካ፣ ዓንቶ ኣብ ሪጋ ነርካ። የለኻን ኪትካት ከማን ኣብ ሪጋ ተመለስ። ሕጂ ተላዒልልካ ሬድ ኦፍ። ብዚ ሪኣዋ ከማን ሬድ ኦፍ ሕጂ ተባሂልኩላ። ኣጀማዓ ከይጸዋዕናኩም ዶ ይብዲ ሙሳክ። ሓንሳብ ኣባ ክንሰርሕ ግደፉና ስራሕ። ወልፍ ናይ ዘረባ ስልና እኮ ይኮና ናብ ዘለና። ያ? ኦኬ፣ ኪትካት እንተዘየለኻ፣ ኪትካት እንተዘየለኻ ሪጋኻ ከሕልፋ እየ። ድሓር ኣብ ዝመፀኻ ኢኻ ተሰሪዕካ ክትገብር። ሬድ የብልካን። ንዓኻ ሕቶ እንተዘየለኻ ማይ ኣሎ፣ ማይ ኣሎ። ኦኬ፣ ኦኬ። ማይ ሓዛ፣ ጎን። ኦኬ፣ ጎን። እወ፣ ትስማዕ ኣላ። ኦኬ፣ ታንኪ መጀመርያ ጋሻ፣ ታንኪ፣ ታንኪ። ኣስማዓዮም እዚኦም ናይ መፅሓፍ ኮለል ዘብሉ ሰባት፣ እሶም ናይ ጎቦታት ባዕልኹም ዝበዓልኩሞ ትነግሩ ኣለኹም። ኤቪደንስ ይብሉኻ ነይሮም እሞ፣ እቲ ኤቪደንስ ኣብ እንዳ ኦፊስ ናይ ኢሳያስ ኣሎ በሎም። ኤኒወይ፣ ኣነሲ፣ ከምዚ ታሽሙ ኣብኡ እቲ መጀመር ኣብ ሳልሳይ መዓልቲ፣ ኣብ ሳልሳይ መዓልቲ መፅኤ ድሕሪ እቲ ውግእ ዲኻ ኢልካ ኣይገበርካለይ ነርካ። ዋላ ኣብኡ ነርካ ክጅመር ከሎ። ድሕሪ ሰለስተ መዓልቲ ምስ ተጀመረ እየ መፅኤ ኣብኡ ትብለና ነርካ እሞ፣ ንሳ ናተይ ታሽሙ ኮንፊዝ ጌራትኒ። ከመይ ኣጀማምራ ነይሩ በቲ ቦታ? Thank you። ዋ፣ እንታይ እሞ፣ ኣስመሪና ሞሽን ኮን ትመልካ እዚ ኤቪደንስ ኣምፅእ፣ ኤቪደንስ ኣምፅእ፣ በዓል ተኽለ መሓሩ ኣብ ውግእ ዝወዓልዎ ክዛረቡ ከለዉ ከምኡ ብልዎም ነይሮም እንዳ ኣስመር። ሕጂ ከዓ ጁጁ መፂኡ ከዓ ኤቪደንስ ኣለካ ዶ ኢሉ ሓቶ ነይሩ እንዲ። ኤቪደንስ ተዘለየን ኢሳያስ ዝሰቶ። ኣዋ፣ ብሕፅር ዝበለስ ከመይ ነይሩ ኣጀማምራ ገለ ዓይነት እያ ክትዛረብ ዘላ። ድሕሪ ሰለስተ መዓልቲ ይስማዕ ኣለኹ ድየ? እስኪ ሓደ ሓደ ግበሩ። ኣይዋ። ድሕሪ ሰለስተ መዓልቲ መፂአስ፣ ከመይ ኣጀማምራ ነይሩ? ኣይተረዳእን እታ ዘረባኻ። ምስ ተጀመረ እዩ መፅኤ ይደርካ። ተጀሚሩ ኣይተጀሚሩ ገለ ዘይኮነ እዩ። ዋላ እቲ ናይ ኩነታት ናይ ደቡብ ኤርትራን ኢትዮጵያ ዋላ ኣነ ተዛሪበሉ ነይረ እየ። ክስታይ የብሉን። ግን ከም ቆንጭልካ ተዛረብካ ኮንካ ተሰሚዕኻኒ። ማለት እቲ ናይ ምንባር ኣብ ቦትኡ ገዲፍና፣ ወድለይ ኣሎ። ወድለይ ኣብዚ ገዛ 10 ግዜ ዛረብ እዩ፣ ወላ ብቐዳማይ ረኺበ ነይረ፣ ወላ ካልኦት ኣለዉ ዳሕ ዝፈልጦ ምናልባት ኣይጥዕሞም እዩ። ከም ዘለናዮ ኣብ ኤውሮጳ ኣይኮናን ዘለና፣ ወይ ከም ዝዛረበ ናይ ቴክኒክ ክህልዎም ይኽእል እዩ። ነዚ ኩነታት ኣነ ዘቕርቦ ከማን ሓደ ሓደ ምስቲ ዝፈልጦ ሓቲተዮም። ከመይ ክብሉ ንሕና ካብ ኮኔክሽን ንጥቀመሉ ዚን ዚን እዩ። ንባዕለይ ከማን ኣነ ወላ ኣብዚ ኤውሮጳ ከለኹ ኣነ ዝጥቀመሉ እንድሕር ዝጎድለኒ ኮይኑ ከመይ ገይረ ኣነ እዚ ኣትየ ይጥቀም። ሕፅር ዝበለ እታ ተቕርባ ዘለኻ፣ ከም ኣጀማምርኡ ድሕሪ ሳልስቲ መፅኤ እቲ ኤርትራን ኢትዮጵያን ኣጀማምራ ብዙሕ ሰብ ተዛሪብሉ። ንሕና ኤርትራውያን ኣይንኣምን ኢና እምበር፣ ወላ ትፈልጥ ዶ ቤት ፍርዲ ከም ተወደአ ኤርትራ ከም ጀመረቶ? እዚ ሕፅር ዝበለ ዳሕና ኣነ ብዙሕ ከማን ኣይፈቱን እየ ቃል ማለት እዩ። ኤርትራ ጀሚራ ከም ዝወደአት፣ ኤርትራ ጀሚራቶ። ሕጂ ኤርትራ ጀሚራቶ ክብለኩም ከለኹ ከምዚ ካልእ ክስምዓኩም። ኤርትራ ጀሚራቶ ዘይኮነ፣ ባዕሉ እቲ ናይ ኲናት ናይ ኤርትራን ኢትዮጵያን ኣጀማምርኡ ብኸመይ ተጀሚሩ መደምደምታ ዝተገበረሉ ኣብ መጽናዕቲ ወላ ኣብዚ ናይ UN ወላ ካልእ ካልእ ተሓዊሰን ዝገበራሉ ኤርትራ ከም ዝጀመረቶ እዩ ተደምዲሙ። ሕጂ ከም ምንታይ ድሕሪ ኢልካኒ ግን ብልክዕ ክነግረካ፣ ብልክዕ እቲ ኣበጋግሳ ናትና ኣቲናዮ ኢና። ስለ ዝጀመሩ እኮ ኣይኮነን። ንሕና ንኤርትራ ሲ ንሕና ዝጀመርና፣ ስለ ዝጀመርናስ ገበነኛታት ኢና። ወይ ከዓ ንሕና ኤርትራውያን ኣቲናዮም ኢና እሞ ብዛዕባ ባድመ ንሕና ኢና ሓዊ ጻሕቲርና ዝበሃል ዘረባ። እዚ እንዲ ደኣ እቲ ሓንጎልና ደኣ ሕማቕ ወይ ከዓ ፍሩስ ዝኾነ ኣተሓሳስባ። ቅድሚኡ ግን እንታይ እዩ ከመይ እዩ? ወላ ኲናት እዩ፣ ወላ ብድሕሪኡ፣ ወላ ኩሉ። ዝኾነ ደሓን እንታይ ክብለካ ደልየ፣ ብዛዕባ ምጅማርን ዘይምጅማርን ዘይኮነ፣ እቲ ጉዳይ ኣነ ከም ዝርድኣኒ፣ ከም ዝፈልጦ፣ 100 ካብ 100 ከማን ከይጉደልኩ ብምልኡ ኣንተ እኮ ኣቐሚጠ እየ። እቲ ብምልኡ እቲ ናይ ባድመ ዝበሃል ንኤርትራ ንመንእሰያት ንምህላቕ ፋሕፋሕ ንምባል እዩ። ከምኡ ኮይኑ ይስምዓካ። ኣብቲ ኲናት እንድሕር ነይርካ ወይ ከዓ ስለ ዝነበርኩ ኢለ ክጃረልካ ዘይኮንኩ፣ ኣብኡ ዝተፃወደ ኣፅዋር ኢትዮጵያውያን ኣይገዝእዎን። ፈቲኻ ፀሊእካ ኢትዮጵያውያን ኣይገዝእዎን። ኢትዮጵያውያን ኣይምፅዎን። ወላ ከማን ኢትዮጵያውያን ኣየጋዕዝዎን። ስጋብቲ ግንባር ማለት እዩ። ማለት ኣብቲ ግንባር ኢኻ ተሰሪሑ ትብል ኣፅዋር ተተኮሰ ማለት እዩ። ኣነ ሓንቲ ወይ ነይሩ። ሓደ ፀረ ታንኪ፣ ካልኣይ 155 ፀረ ናይ መድፍዕ ማለት እዩ። ሳልሳይ ታንኪ T-72 ብርጋዴር ጀነራል ተመስገን በርሀ ወዲ በርሀ ካባና ዝወሰዳ መስመር ሒዝዋ ዝደየበ እታ መጀመርያ ዝማረኽናዮ ማለት እዩ። ቆንዕና ኣለኩም ኣለኹ። ኣብ ከባቢ ሰላማያ ተታሒዛ ኪዱ ካብኡ ንላዕሊ ንታሕቲ በሉ ዋላ ኪዱ ንጦሮና ደይቡ ገለመለ ባድመ እዩ ተጀሚሩ እቲ ካልኣይ ወራር። እቲ ናይ ታንኪ ምምራሕ ምቅፃል ዝተጀመረ ኣነ ብዓይነይ ተሰቒላ ክትኸይድ ስለ ዝረኣኹዋ እንታይ ዓይነት እያ፣ መን ተኩሱላ፣ እንታይ ገይሩ፣ ኢንፍራሬት ኣለዋ ናይ ለይቲ መብራህቲ ከማን ትወቂ እንታይ ትገብር? እታ የማነ ኣስፍሃ ወዲ ኣስፍሃ ኣዛዚ ብርጌድ፣ ሕጂ ኣዛዚ ክፍለ ሰራዊት ዘሎ፣ ሽዑ ካብታ ታንኪ ኣምሊቑ ሒዝዋ፣ ንሱ ሒዝዋ ነይሩ። ኣብ ናይ ምስ ኣዝለማ ናይ ኲናት ናይ ወያነ ናይ ሽላሎ መጥቃዕቲ ንሓደ ናይ በዓል ቦጥ ዝኣቱ ንዓስኪ እዚኣ እንካ ገለ ኢሉ ኣብ እዝኑ ገጢሙ ናይ ለይቲ የመላልሰሎም ነይሩ። መኪና ሒዙ መብራህቲ ጥፊኡ ማለት እዩ። ክገርመኩም ኣብዚ ኤውሮጳ ዘይተዛወሩ ክኾኑ ይኽእሉ ወይ ገለ እምበር እዚ ኢንፍራሬት ኣብ ዝኾነ ኣንጎሎ ኣሎ። ኣብ ዓይንኻ ጌርካ ናይ ለይቲ ዘብርህ ማለት እዩ። ሽዑ ኣይወፀን እዩ፣ ኣነ ኣይፈልጥን። ኣብ ዓይኒ ዝገጥም፣ እቲ ዝብለኩም ዘለኹ ግን ምስ ታንኪ ዝገጠመ እዩ ዝብለኩም ዘለኹ። እዚ ጉዳይ እዚ ብምሉኡ ምስዚ ዝሓተትካኒ ኩሉ ኣብ ግምት የእትየ ንህልቂት ዝተገበረ እዩ ኢለ እደምድም። ወላ ተርእስኹም እየ ሒዘዮ። ወላ ስጋብ ሕጂ 20 ዓመት ጌርና ዘለና፣ ሕጂ ከማን እዚ ኮንፈረንስ እንታይ ኮንፈረንስ ወረ ኢለ ፅቢቐ፣ እዚ ፌደሬሽን ናይ 50ታት ኮንፌደሬሽን በዓል በረኸትን ወላ ሃብተፅዮንን ገለመለን ጀሚሮም ኣለዉ። እሶም ስለ ዝበልዎ ኣይኮነን፣ ወላ ካልእ ስለ ዝሰዓቦ ኣይኮነን። ኣብቲ ኣኼባ እንታይ ክገብሩ ከም ኤርትራውያን ተሰሊፎም እዩ። ኣነ እዚኣ ዘቐምጣ ከም ኤርትራውያን ብዛዕባ ኤርትራ ዝሓልዩ ትኽእሉ ካልእ ሃለውለው ኣይብልን። ኣነ ኣብ ዩኒቨርሲቲ ተምሃርኩ፣ ዋላ ኣብ ፖለቲካ ከማን ኣይዓለፍኩን። ሕጂ ምናልባት ካልኣይ ግዜ ክትሓተኒ ወይ ገለገለ ኣንዊሕልካ ኣለኹ። ደሓን ብዝኾነ እዚ ክምልሰልካ ይኽእል። ቻው። ታንኪዩ፣ ታንኪዩ ጋሻና። ኦኬ፣ ክንቅፅል ኢና ናብ ሕቶ። እዛ ሪጋ ሲ ትጋማጠል ከም ድላያ ትጋማጠል። ኣነ ገርመኒ፣ ክልቴኹም ሕጂ ኣብ ሪጋ ዘለኹም ቀይሕ የብልኩምን፣ ቀይሕ ኣለና ኣይትብሉ። ሓዲኦም ቅድሚት ትመፅእ፣ ድሓር ይወረድ፣ ድሓር ትድይብ፣ እቲ በብሓደ ትሕዝዋ ኣለኹም። ኦኬ፣ ኪትካት ኣለኻ ዲኻ? ራህዋ ከማን ኣላ። እወ። ራህዋ ኣላ። እስከ ኪትካት ሓንሳእ ጽናሕ፣ ንራህዋ ቅድም ክንባ። ጓል ኣንስተይቲ እያ ቅድሜኻ ክትከይድ። ሬድ የብልካን፣ ሬድ ኦፍ። ደሓን ራህዋ እስከ ሬድ ኣለኪ ራህዋ ከማን? ኦኬ። ክልቴኹም ተላዒልኩም ነይሩ እዩ። ከመይ ገይሩ እዩ ዝጥቅዓኩም ዘሎ? ሕጂ ኸ እስከ ውሰድዋ፣ ራህዋ ቅድም ሓዝያ። ራህዋ ሓዝያ። ኣበይ ኣለዉ ደኣ ክልቲኦም? ናበይ እዮም ከይዶም ሕጂ? እስከ ኣበይ ኣለዉ ደኣ ክልቲኦም? ኪትካት ሕጂ የብልካን ቀይሕ። ራህዋ ኣበይ እያ ዘላ? ራህዋ ከበይ እያ ዘላ? ያ፣ ሬድ ኦፍ ይገብር ኣለኹ። ኣበይ እያ ዘላ ራህዋ? ዋላ ኪትካት ቀይሕ የብሉን። ኣበይ ኣሎ? እሞ ኣበይ እዮም ዘለዉ? ኢዶም ዘየልዕሉ ያ ጀማ። እንታይ ኢዶም የልዕሉ ክንሪኦም። ኣበይ ኣሎ? ኣብቲ ቀይሕ ዘሎ ከድና ክንደልዮም ዋላ እንታይ? ኣብቲ ዕዳጋ እንዳ ባኒ ናይ ህግደፍ ከድና ክንደሊ? እንታይ? ቀይሕ ይለዓለልኩም ኣሎ። ካብኡ ንላዕሊ እንታይ እሞ ክገብረልኩም? ማይክ ሓዝዋ፣ ቀይሕ ኣልዒለልኩም ኣለኹ። ማይክ ሓዝዋ፣ ፈትንዋ፣ ኣልዒለልኩም ኣለኹ ቀይሕ። ኣነ ሰምዓኒ። ሰማዕካ ኣለኹ፣ ኣዝማሪኖ። እዋ። ሰምዓኒ ኣለኻ? እዋ፣ ኣለኻ፣ መጺኻ ኣለኻ። ናይ ራህዋ ሕቶ ክሓተላ ክእል እየ። በዚኣ ቴክስት ሰዲዳታ ኣላ። ምናልባሽ ኣብያታ ከይትኸውን። ኦኬ፣ እንድሕር ኣብያታ ኮይና ደንጎን እወ፣ ኣነ ክሓተትዋ ከማን ሓይሽ። ኦኬ፣ ጽቡቕ። እንታይ ክትብል ዘላ መስለካ? ቴንክ ዩ እሞ ጋሻ፣ እንታይ ትብለካ ኣላ? እዚ ኩሉ ሽግራት ከሎሲ፣ ብሕልፊ ከዓ እዚ ኣገልግሎት ሰሃራን ብገለ እንዳመፀ ከሎሲ፣ ሕጂ ንምንታይ እዩ ኣንድነት ወዲ እንዳበልካ እያ ትብል ዘላ እዛ ራህዋ ትበሃል ሓፍትና። እንድሕር ደኣ ክትምልሳ ደይ ዘለኻ ከዓኒ ኣብቲ ርእስቲ ወፃኢ ኮይና ተተሰሚዓትካ ትሓልፍ እዩ። ከምዚኣ እያ ትብል እታ ሕቶ ናታ። ሰሚዕካኒ? ኣይዋ፣ ራህዋ ሓፍትናስ ብዛዕባ ንምንታይ እዩ ኣንድነት ወዲ ኣንድነት ኢላ ትብል ኣለኻ? እታ ራህዋ መን እያ እሞ? ብኸመይ ኢና እሞ ክንፈልጣ? ማይክ ኣብያታ ሲ ኣብዚ ገዛ ተሳታፊት እንድያ። ማይክ ኣብያታ ኣለዋ። ሕጂ በዚኣ ጌራ ብፕራይቨት ናባይ ሰዲዳታ ታሕቶ ኣቕርበለይ። ሽማ እዩ፣ ሽማ እዩ፣ ራህዋ፣ ራህዋ ሽማ እዩ። ድሕሪ ኣብያታ እሳት ዘላ መሲልኒ እምበር፣ ከም ብሓድሽ እንድያ ኣነ ሓቲተ። ሕጂ ድሕሪ ኣብያታ ኮይና ከም ናተይ ገምጋም ማለት እዩ። ቅድሚ ሕጂ ዝተሓተተ ነይሩ ድዩ ኣብ 50ታት ናይ ኣንድነት? ኣቕሽሽቲ በዓል ጴጥሮስ ኣብቲ ካቴድራለ ካልኦት መሬት ዶ ወላ ጎጆ ዶ ገለ ገለ እንዳበልካ በቲ ትስሕብ በቲ ተምፅእ ኣብኡ ካልኩሌት ጌርካ ቸቸ ትብል። ኣቱም ሰባት ኣነ ክነግረኩም፣ ኣነ ስለ ዝፈልጥ ኢለ ኣይኮንኩን። ወይ ከዓ ታሪኽ ከማን ተጉድለሉ እኮ ኢኻ። ወላ ሕማቕ ትዛረበሉ ኢኻ፣ ወላ ትጀሃረሉ፣ ገለ መለ ብዙሕ ነገር እዩ። እቲ ናይ ፌደሬሽን ዘጋጠመ እሞ በቲ ሽዑ ዝነበረ ኣተሓሳስባ። እቲ ሰብ ኣብ ትምህርቲ ንፀቅጥ ኮይና እምበር፣ ቅድሚ ትምህርቲ እምነት እዩ። ቅድሚ ትምህርቲ ዝኾነ ይኹን ነገር ኣብ ከባቢኻ ዘሎ ሓድነት እዩ። እቲ ሓድነት ነይሩ እኳ እዩ። እቲ ነንሕድሕዱ እቲ ከባቢ እኮ ነይሩ እዩ። ግን እንታይ ኮይኑ? ከምዚ እንዳ መለቑባሽ፣ እንዳ በረምበራስ፣ ወላ ገለ ክንብል ናይ ጥልያን ምምፅኦ ምስርሳር ነይሩ። ወላ ነንሕድሕዶም ሰሰሊኾም ዝተኸብዎም ነይሮም። ሕጂ ከዓ ተኸብዎም ኣለዉ። ኣነ ሕፂረ ክነግረካ፣ እዚ ኮንፌደሬሽን፣ እዚ ኣንድነት ዝብሉ ዘለዉ ተኸብዎም ኣለዉ። ክተኸብዎም ከለዉ ስርስር ይብሉ ኣለዉ። መን እዮም ስርስር ዝብሉ ዘለዉ? ፍለጥዎም። ናበይ እዮም ደልዮም? ፍለጥዎም። ክንፈልጦም ከለና ግን እንድሕር ተኣኪብና፣ እንድሕር ንዕኦም ክንምፅሎም ጥራይ ዘይኮነስ ክንቆትለኩም ምሽ ኢልካ 10 ግዜ ንዛረቦ፣ ኣንድነት ኢኹም፣ ንስኻትኩም ኣግኣዝያን ኢኹም፣ ንስኹም ብርሃን መጻ ኢኹም፣ ኣጊደ ዘይዛረበኩም፣ ንስኹም ከምዚ ገለ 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 እንዳበልና፣ ኤርትራውያን፣ ዘይ ኤርትራውያን ከማን ንዕኦም ኬንና ኣብ ዘለዎም ቦታ ምቐተልና እዮም። ክትፈልጡ ኤርትራውያን ምቐተልና እዮም። ስለምንታይ ግን ሓድነት ኣብ መንጎና ዘሎ ስለ ዝፈተሽዎ፣ ስለ ዝላሕልሕዎ። ኣብ ኤርትራ ዘጋጥም ዘሎ ነገር ብዙሕ እዩ። ብሕልፊ ሕጂ፣ ናይ ቅድሚ ሕጂ እሞ ንግደፎ፣ ናይ ቅድሚ ሕጂ ደኣ እሞ ሰብ ተኣሲሩ ሓደ ቀሺ ብሪ ወላ ሓደ ድህንነት ወሲድዎ ሲ ብጉቦ ተውፅኦ፣ እንዳተቐጥቀጠ ከሎ ገንዘብ ትህቦ፣ ሓደ ተወጊኡ ወላ ሓደ መፂኦም ምስ ሃረምዎ፣ ሕክምና ምስ ኣእተውዎ፣ ድሓር ኮይና ክነላፋልፎ ኢና እንዳተባሃለ ኣውፂኦም ንሳሕል ወስድዎ። እዚ እኳ እዩ እቲ ቃልሲ ነይሩ። ኣብቲ ቃልሲ ከዓ ካልእ ኣርእስቲ ነይሩ። ናብ ምንታይ ክመፀካ? ንምንታይ ኣንድነት እንድሕር ኮንኩም፣ ክድምድመልካ ኣነ መንውሐ ኣይተሓዙለይ፣ ኣንውሐልካ። እታ ኣንድነት ንምንታይ ትመፅእ ኣላ? ኣንድነት ዘይኮነ ሓድነት ኢልካ ደምድሞ። ሓድነት መራሕ ክትመፅእ ኣለዋ። ሓድነት ክትመፅእ እንድሕር ኮይና፣ እቲ ሓድነት መጀመርያ እቲ ንኤርትራ፣ ንህዝቢ ኤርትራን ነዞም ህፃውንትን ነቲ ኤርትራ ዘሎ ሳቐ ዝፈቱ ሰብ እንድሕር መፂኡ፣ እንድሕር፣ ዋ፣ ህዝቢ ኤርትራ እኮ ንናፅነት ኩሉ እኮ ኣይኮነን ተሳቲፉ። ውሑድን ፅፉፍን ብዙሕን ለኽባጥን ከለን እዩ ነይሩ። ግን እቲ ዘሎ ከዓ ተዋሂዱ እዩ ገይርዎ። ሕጂ ከዓ እቶም ዘለና እንድሕር ተዋሂድና፣ እቶም ዘለና እኮ ኣብ ስኢና ናይ ኣንድነት ዝገብርዎ ዘለዉ፣ ናይ ኣንድነት ደኣ ክዛረቦ ከለዉ መሕፈሮም። ንሕና ክንዛረቦም ከለና መሕፈሮም፣ ክዛረብሉ ከማን ኣይግብኦምን እዩ። እዚ ንገብሮ፣ እዚ ዘመን ኣምፅኦ ብምሉእ እዚ ናይ ኮምፒውተር ተሸፊንካ ስለ ዝኾነ፣ እሶም ስለ ዝተዛረብዎ፣ ወላ እዛ ትብላ ዘለኻ ሰብ ተዛሪባ ሃዲማ ምሽ? ኖ። እሳ ከማን ኢላ እኮ ሓንቲ ፍንጃል እያ፣ ወላ ሓንቲ፣ እንታይ ኢኻ ክትብሎ? ከምኡ እያ ማለት እዩ ሕጂ ብጣዕሚ። እወ፣ እወ ጋሻና፣ እቲ ማይክ ንገሊኦም ማይክሮፎን ምስ ኣበየቶም ተውፅኦም ኣላ እንድያ ኮምፒውተር። ሕጂ ኮምፒውተር ስለ ተውፅኦም ዘላ፣ ብኸምኡ እዩ ኣድሚን ነታ ሕቶ ዋላ ብፅሑፍ ዝተዋሃቦ ሓቲቱ። እወ፣ ክነግረካ፣ ናይ ሰብ መሰል ዝሓተቶ ክትምለስ ዘይኮነ፣ ናይቲ ዘሎ እዋን ክትምልስ ከለኻ መፅያ ግን ኣላ ሓፍትና መስለኒ። ኣይ ሆፕ ግን ኣርኪባትሉ ክትከውን ቁሩብ እቲ ሕቶ፣ በቃ እስኪ፣ ኣምፅያ እስኪ ደሓን። ብዛዕባ ኣንድነት ኣነ ጽቡቅ ገይረ ክነግራ እየ። ባዕላ፣ እወ፣ ከምዛ ኣብዚ ሰሙን እዚ ሲ ባዕላ ብዙሕ ነገር በቃ ንባዕለይ ኣብ ሓንጎለይ ዝኣተወ ሬድ ኦፍ ገይረላ ኣለኹ እንዴ። ራህዋ ደይብ እስከ እታ ናትኪ ሕቶ ሓውና ኣስማሪኖ ኣቕሪብልኪ ነይሩ እንዲ በታ ዝሃብክዮ ጽሑፍ መሰረት። እስከ በዓልኪ ብቓል ከተቕርብያ ፈቓደኛ ተኾንኪ፣ ሬድ ኦፍ ኣለኪ። ኣቕርብያ በዓልኪ። ራህዋ፣ ራህዋ፣ ኣዝማሪኖ፣ ራህዋ ሰማዕና የላን ማለት እዩ። ኖ ማይክ። ኣንቱም ሰባት ሬድ ኦፍ ገለ ይትበሉ በዓል ዮኒ ገለ። ሬድ ዘይብላ። ተዋሪድና እኮ። ኦኬ፣ እሞ እዛ ሕቶ ኣይ ቲንክ እኹል መልሲ ተዋሂብዋ እዩ። እሳ ምስ መፀት ካልእ ሕቶ ወይ እታ ሕቶ ክትደግማ ትኸውን ንፅዋዓ ኣለና። ግን እሞ ክንቅፅል ዶ ጋሻና? ክንቅፅል፣ ድሓር ከም ገለ እንድሕር እታ ማይክሮፎን ክትሕዛ ክኢላ ኣብ መንጎ ክንፍትን ኢና ማለት እዩ። ድሕሪያ ዝነበረ ኪትካት እዩ። ኪትካት ቀይሕ የብሉን። ኪትካት እንድሕር ደየለኻ ሕጂ እውን ናብ ኣብ ሪጋ ዘለዉ ክንቅፅል። ኪትካት ኣለኻ ዲኻ? ኦኬ፣ ጎኦን ሓዝዋ ማይክ በጃኹም። ነዊሕ ኣይተፀበይዎ ጋሻ። ማይክ ሓዝዋ። ቀይሕ የብልኩምን፣ ማይክ ሓዝዋ። ኦኬ፣ እሞ ክንሰግር ማለት እዩ። እዚኣ ሽግር ተጋጥማ ኣላ። እስከ መን እዩ ኣብ ላዕሊ ነይሩ ኸ ቅድሚ ኪትካት? እሞ ክሓትት። ኦኬ፣ ቀይሕ የብልካን፣ ጎኦን። ክሓትት። ኦኬ፣ ታንክ ዩ። ኣነስ ሕቶ መፅያትለይ ሕጂ። ታንክ ዩ ጋሻይ ገይም። እዚ ሕጂ ናተይ ሕቶ እዩ። ናይ ራህዋ ሰሚዓትካ እያ። That's why she don't jump. ኦኬ። ኣብ ዘ ሄግ እንድሕር ደኣ ፍርዲ ክልቴን ሃገራት ዝተፈርደ ዲኻ ኤርትራሲ ጀማሪት እያ ኢልካ ክስታይ ትገብራ ዘለኻ? ኣብ ዘ ሄግ ስለ ዝተፈርደ ኣብ ቤት ፍርዲ ትኸይድ ሕራይ ኩሉ ምስ ኤቪደንስ ገለ ምስ ኣብቲ ናይ መጨረሻ ቀያድን ወሳንን ድብል ስለ ትቕየድ ዝተዋህበካ ፍርዲ ሒዝካ ትወፅእ። እቲ ሓቂ ግን ብበዓል ዓዲ ምሩግ፣ በዓል ባዳ ባዕደም፣ ዋላ እውን ኣብ ባድመ ንገዛእ ርእሱ ክንደይ ኤርትራዊ ይባሳበስ ነይሩ እዩ ንነዊሕ ግዜ። ንስኻ እውን ተጋዳላይ ከም ምዃንካ ኣይትፈልጦን ኢለ ኣይስሕትን። ኣብ ሄግ ከምኡ ስለ ዝተባህለ ዲኻ ሕጂ ኤርትራ እያ ጀማሪት ትብል ዘለኻ? I don't understand። እዚኣ ሓንቲ እያ እዚኣ። እታ ቀዳመይቲ ጁጁ ዳሓተታ ከዓኒ ከራጉዳ መሊሰ፣ ከመይ ጌርኩም ኢኹም ትፈልጥዎም ዘለኹም ንበዓል መስፍን ንበዓል ኣድሓኖም ኣብኡ ይሰርሑ እዮም ኢልኩም ተጠምቕዎም ዘለኹም? ምስኦም ዲኹም ትሰርሑ ነይርኩም ኮይንኩም? ገለ ምስጢራት ሊክ ስለ ዝገበረ ዲኹም ሲ ካበይ ኢኹም ተምፅእዎ ዘለኹም? ኮንሲስተንትሊ እዚ ንሓደ ሰብ ልጥፍ ልጥፍ ከተብልዎ ትመፁ ኩሉ ግዜ ኩልኹም ተጋደልቲ ሲ ምስ ኩሉ ኣኽብሮት ምስኦም ዲኹም ትሰርሑ ነይርኩም? ውሽጣዊ ስራሕ ናቶም ኮይንኩም ኢሳያስ መስፍን ኣፀቢቕኩም ትፈልጥዎም ስለ ዝኾንኩም ከምዚ ናይ ፋንታዚ ይኸውን ኢሉ ሰብ ዘፀልሞም ዘሎ ንነዊሕ ግዜ። እዚአን ኣይተረዳእንን እሞ ታንክ ዩ ምስ ኩሉ ኣኽብሮት። ሕራይ ተረዲአናኻ ክኾና ተስፋ ገብር። ዘን ሕቶ ክልተ። ኣነ ደሓን ኣብቲ ዘረባ ናይ ሓንቲ ወይ መታን ትኸውን ኣብቲ ዝጀመርኩሉ እምበር፣ ኣብቲ ናይ ዓዲ ምሩግ ዋላ ካልእን ካልእን ቦታታት ዝገበርዎ ወያነ ገለ ኢልካ ተዛሪብካ። ጽቡቕ። ኣነ ከዓ ኣብኡ ጠቒሰ እየ። እንታይ ኢለካ? 97 ኣብ ወርሒ 11 ሲ ኣባላትና ዝሓተትዎ ነይሮም። ኣነ ኣብ ሰራዊት ከለኹ እዚ ከባቢ ባድመ ከምዚ ገይሮም እዮም ስድራና ከምዚ ይገብሩ ኣለዉ። ግን ኣጋጢሙና እዩ። ናይ ዓዲ ምሩክ እሞ ግደፎ። ዓዲ ምሩክ ሕጂ ናይ ዓዲ ምሩክ እዚ ዝዛረብሉ ዘለዉ ተጋሩ፣ ንሕና ጌርና እኮ ኣለና ቦታ ዝቐልቅል ንውሽጢ እዩ። እንታይ ቀዳም ተዛረብዎ ነገር ክዛረብ ይተሓገለ ኣቐዲመ ብዙሕ ነገር ኣለዎ። ኣብቲ ምልዓዕ ግን ናይ ዓዲ ምሩክ መፅኡ እዩ፣ ናይ ባድመ ከዓ መፅኡ እዩ። ወላ ኢሳያስ ከማን ኢሳያስ ኣብቲ ናይ ኲናት ምስ ተለዓለ ወላ ገለ ኢሳያስ ልኢኹ ከምዚ ኢሉ ትልኢኸ ገለ መለ ዝፀሓፈቶ ብዙሕ ነገር ነይሩ። ብዙሕ ሰብ ዝሰምዖን ዘይሰምዖን ዋላ ንዓኻ ንመረዳእታ ኢለ ከቕርብ ኣይደልን። ሕጂ ኣብታ ትብላ ዘለኻ ናይ ዓዲ ምሩክ እቲ ገለ ንህዝብና ገለ ትብሎ ዘለኻ ኣነ መደምደምታ ሂበሉ እቲ ርእሰይ ከዓ ተዛሪበ። ኩናት ኤርትራን ኢትዮጵያ ንኤርትራውያን ምህላቕ ንምንብርካኽ እዩ ኢለ እየ። እስኻ ብዝደለኻ ውሰዶ። እቲ ኣርእስቲ ኣንተኽዎ ገዛ ማለት እዩ። ንብዙሕ ምኽንያታት ጠቒሰ እየ። ኣነ ከም ሰብ ብዙሕ ነገር ኣብ ነፍሰይ ዝሓሰብኩሉ ሕጂ ሰብ መብዛሕትኡ ሓደ ፖለቲከኛ ወይ ከዓ ሓደ ፕሮፌሰር፣ ሓደ ዶክተር ጽበዮ ገለ ገለ ገለ። ኣነ ሓፂር እየ ተዛሪበ። እቲ ዘጋጠመኒ እዚ እዚ ኢለ በቲ ኸ ሕጂ እቲ ናይ ዓዲ ምሩክ እቲ ናይ ገለ ኣብ 97 እቶም ኣባላት ዝሓተትዎ ዝተዛረብዎን ድሕሪኡ ከዓ ኣብቲ ውሽጢ ናይ ባድመ ዘጋጠመ ናይ ኩናት ዘይኮነ ናይ ኩናት ግደፎ በሉ። ኣብ ውሽጢ ናይ ባድመ ባድመ ናይ መፀውዒት ግን የማነ ፀጋም ብኩሉ ቅድሚኡ ክንደይ ላሊና ክንደይ ንሕና ሕማቅ ረኺብና ኣብ ሰማንያታት ፈልጥ 83 ስጋብ 85 እቲ ከባቢ እዚ ሕጂ ጀሚሩ ኣብ ሙሉእ ኤርትራ ንሓድነቱ ዋላ ነቲ ልኡላውነቱ ዋላ ንካልእ ካልእ ኣብዚ ሕጂ ጀሚርዎ ዘሎ ብዙሕ ሰብ ዝዛረበሉ ሽዑ እዩ ፀገም። ስለምንታይ መፂኹም ተገይሩ? ሕጂ ኣብታ ነጥቢ ክመፀካ ዳርጋ ካልኣይ ግዜ እኳ ክትሓታ ዘለኻ ተዘይተረዳእካ ሓንቲ በታ ጓል ጌርካ ሓቲትካ እያ። ካልኣይ ከዓ ሕጂ መፂኻ ኣለኻ። ኣነ ተዘይተጋግየ ማለት እዩ። ድሓን እታ ተጋግየ ኮይነ እቲ ሓንቲ ነገር ክነግረካ እዚ ናይ ኤርትራን ኢትዮጵያን ኲናት ብመሰረቱ ብኤርትራ ተጀሚሩ ብወያነ ተጀሚሩ ዝበሃል ነገር የለን። ሕጂ ከማን ከም ሰብ እንተ ነርካ ባዕልኻ መስክር። ኣብ ሙሉእ ኤርትራ ክጅመር ከሎ ብባድመ እዩ ዝጅምር። ባድመ ክጅመር ከሎ ኣነ ብለካ ኣለኹ፣ ኣብዚ ኤሮጳ ኣሎ ሓላፊ ክነግረካ ብጭቡጥ ኮፍ ኢለ ክዛረበሉ እኽእል። ስጋብ ሕጂ ዝተዛረብኩሉ ነይሩ እዩ ኣሎ። የምክን ካልኦት ኣለዉ ኣብ ጥቃይ ስለ ዘይነበሩ ስለምንታይ ኣነ ብዛዕባኦም ክዛረብ ኣይክእልን እየ። ሰብ ስለ ዝነበረ ግን እንታይ ኣባላት ሒዙ ከይዱ ከመይ ገይሩ ኣትዩ ክዛረብ ድሕር ኮይነ ካብኡ እየ ዝውከስ ማለት እዩ። ከምዚ ካባይ ክትውከሶ ዝደለኻ ማለት እዩ። ተሓፅር ዝበለት ክነግረካ ከምዚ ገበን ንሕና ጀሚርና ኤርትራውያን ገለ ንሕና ሰሪሕና ገለ ኣይኮነን። እቲ ነገር ክነግረካ ብዙሕ ነገር ዝተኣጎዶ መደምደምታ ዘይተረኸቦ 20 ዓመት ኮለል ዘበለ ንጉስ ኦኬ፣ ኤርትራ ሶሪ፣ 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 ነጢረካ ኣለኹ። ሕጂ እውን ሕጂ ከዓ ነጢረካ። ሶሪ። ቀዳመይቲ ሕቶ ኣነ ምስዚ ክልተ ዝሓተትኩ ሕቶ ዘራኽብ የብሉን። ናይታ ጓል ዝሓተትኩ ስለምንታይ እዩ ኣንድነት ኣንድነት ኣብዚ ግዜ እዚ እዩ? እንታይ ዘራኽብ ኣለዎ ምስዚ ኣነ ዝሓተትኩ ክልተ ቀዳሞት ሕቶ? እንታይ ዘራኽብ ኣለዎ? ኣነ ዝሓተትኩ ሕቶስ ምስታ ናይታ ጓል ብኻልእ ኣምሲልካ ብጓል ኣምሲልካ ሓቲትካኒ ኢልካኒ እሞ እንታይ ዘራኽብ ኣለዎ ክቡር ጋሻ? ሓራይ ጽቡቕ። እዋ። ከምዚ ኢላ ነይራ ሓቲታ ወይ ከዓ ከምዚ ገለ ኢልካ ዶ ነይርካ? ንስኻ ዲኻ ወላ ካልእ? እዋ ኣነ ኣድሚን እንደ ናባይ ሰዲዳቶ እሳ ግደፋ፣ እሳ ግደፋ። ኣብዛ ዝሓተትካያ ግን ክሕፅረልካ ደሓን ግደፋ። እዛ ዝሓተትካያ ክሕፅረልካ። እዛ እዋ። ትዛረባ ፀናሕካ ኤርትራ ኣጀመሩ፣ ኢትዮጵያ ኣጀመሩ ወይ ከዓ ዓንዲ ረቦ ብላዕሊ እሱ ንግደፎ። ፈቲኻ ፀሊእኻ ኤርትራ ጀምርዎ ወላ ኢትዮጵያ ጀምርዎ። ኖ፣ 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 ኣነ እኮ ንዓይ ኣኪዝኒ። ኣነ እኮ ኣብኡ ከም ድላይካ ጌርካ መልሶ በጥዕመካ ንዓኻ ክቡር ጋሻና። ኣነ ምስዛ ኣዘክርኒ፣ እሳ ተመሊሳ ደሓን። ተራራሪና ኢና። ኣነ እወ፣ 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 ሕራይ፣ ብዛዕባ ኦኬ። እንዲያውም ዘክርኒ፣ ሕራይ። ብዛዕባ ስነ ሓጎስ ወላ እዛ ናይ መን ሽሙ ዝተዛረብካኒ ደሓን ከነሕፅራ ኣብኣ ከለኹ፣ ኣብኣ ከለኹ ንዖም ከማን ኣነ ክዛረብ ዝደሊ። ምክንያቱ እዚኦም መራሕቲ ሃገር እዮም። ደሓን ክዛረብ ዝደሊ ዘለኹ ናይዚኦም ኣብኣ ከለኻ ዓሊምና ኣሎ፣ ኣይተሓዘለይ ኣብ መንጎ ኣትየ ዝብለካ ዘለኹ ብዛዕባ መስፍን ሓጎስን እዚ ኣድሓኖም እንታይ ንገረና? ቀጽል ደሓን ክሰምዓካ። እንታይ ክነግረካ ብዛዕባኦም? ድገመልካ ኣይሰማዕኩኻን። እታ ንዓይ ዝሓተትካኒ ኣይሰማዕኩኻን ጋሻ። ስለ ዝሰርሑ ገለገለ ኢልካ መስለኒ ከም ዝፀለመ ኢኻ ኢልካያ። ሕጅስ እንታይ እያ እታ ሕቶ ናትካ ክምልሰልካ ኢለካ። ኣነ ፅቡቅ ገይረ ኮፍ ክብል። ኦኬ፣ ኦኬ፣ ፅብቕቲ። በዓል ኮፍ ክብል። በዓል ሕራይ ሽግር ፅቡቅ። ንሕና ዳኣ ክንመሃር ኢና ንደሊ፣ ግን ሕቶ ክሊር፣ ግልፂ ምእታን እውን ኣፍልጦኹም ከኣቶም ተቲ ኣብኡ ዝነበርኩም ኣፍልጦኹም ዝያዳ ስለ ዝኾነ ኢና ክንመሃር እንዲና ንመፅእ ዘለና ኣብዚ ክንሰምዕ። ሕጂ ካበይ ዝመፅእ ዘሎ እቲ ይኹን ኣድሓኖም ይኹን ኩሎም እቶም ትጠቕስዎም ዘለኹም ምስ ኢሳያስ ይሰርሑ እዮም ኢልኩም መብዛሕትኩም ኣብዚ ከም ኣጋይሽ ኮይንኩም ክትመፁ ከለኹም ሲ ምስኦም ትሰርሑ ነርኩም ዲኹም? ትፈልጥዎ ነርኩም ዲኹም እቲ ምስጢር ናይዞም ክልተ ሰባት ብሕልፊ ንመስፍን ንኣድሓኖም ምስ ኢሳያስ ከም ዝሰርሑ ሲ ኣለኩም ድዩ ጭብጥታት እየ ዝብል ዘለኹ። እዚኣ ሲ ግልፅቲ ሕቶ እያ መስለኒ። ብራቮ፣ ፅቡቅ። ናይ ብሓቂ ቅድሚ ዝኾነ ይኹን፣ ቅድሚ ዝኾነ ይኹን ኣነ ብቕንዕና ክነግረካ ከመስግነካ ብልቢ ማለት እዩ። ፅቡቅ ሕቶኻ ናይ ብሓቂ ኣነ ከምኡ ዝፈቱ ዓዲለካ። ሕጂ መስፍንን ሓጎስን እቲ መስፍንን ኣድሓኖምን ማለት እዩ። ኣድሓኖም ገረማርያም መጀመርያ ኣውራጃ ኣክለጉዛይ ኣመሓዳሪ ነይሩ። ብድሕሪኡ ናብ ካልእ ካልእ ጽፍሕታት ነይሩ። ብድሕሪኡ እዚ ናይ መጨረሻ ከማን ደሓን ጽቡቕ። ሕጂ ናይ መስፍንን ናይ ኣድሓኖምን ካብ ኣልዓልካ ኣነ ሓንቲ ነገር ኣላ ዝሕዛ ኣብቲ ኣነ ክኣቱ ከለኹ ብዙሕ ነገር ዝተዛረብኩሉ ካብኡ ከዓ እንድሕር ሰብ ኣስተብሂሉሉ ትግርኛ ኣስተብሂሉሉ ትበሃል መራር ኣስተውዕልሉ ካልእ ኣስተብሂሉሉ ግን ካልእ ክነግረካ ኣነ ኣብቲ ኣባል ሰክረታርያ ነይረ ኣብቲ ቤት ፅሕፈት ሰክረታርያ እሱ ኢሳያስ ዘለዎ ማለት እዩ። ሰለስተ ቤት ፅሕፈት ነይሩ ኣብኡ ስለ ዝነበርኩ ብዙሕ ነገር ካብኣ ከም ንእሽተይ ወላ ሓንጎል ኣይነበረኒ። ብድሕሪ ቀፂለ ወላ ካብቲ ሰክረታርያ ወፂአ ኣብ ምከላይ ነይረ። ብድሕሪ ከዓ እዚ ኩነታት ኣጋጢሙ ብዙሕ ተዛሪበ ኣለኹ ስጋብ እዛ ሰዓት እዚኣ ማለት እዩ። ብራቮ። ሕጂ ኣድሓኖምን መስፍን ሓጎስ ብምንታይ ሕዞም መሲልካ? ብሕፅር ዝበለ መሲልካ ብልቢ እየ ዝብለካ ዘለኹ። እቲ ናትካ ፔጅ ሓዝክዎን ክስቶም ዝበልኩኻ ሓደ እዞም ሰባት እዚኦም ገዳይ እዮም። ኣነ ኣድሓኖም ገረማርያም ዝፈልጦ ኣብ ሰሊና እንታይ ዓይነት ሓላፊ ነይሩ? ኣብ 77 78 እዚኣ ዝክር ኣብ ታሪኽ። መስፍን ሓጎስ ከዓ ካብ መጀመርያ ህዝባዊ ግንባር ኩሉ እቲ ምንቅስቃሱ ብምሉኡ ኣብቲ ውድብ 99 ከም ፍቱው ኣባል ህዝባዊ ግንባር ስጋብ 93 ስጋብ መራሒ ሃገር ከም ተመረፀ እዩ ዝፈልጥ። 93 ኣብ ናቕፋ ጉባኤ ዝተገበረ ከም መራሒ ሃገር ኣብዚ ዓዲ መፂኡ ከዓ ኣነ እየ ተመሪፀ ነይረ ኢሉ ኣብ ጋዜጣ ናይ ጀርመን ከም ዘውፅኦ እዩ። ንኢሳያስ ኣነ ደሓን ከምኡ ኣነ ጭቡጥ ኣለኒ ብወግዒ ከማ ሕፅር ኣቢለ ይነግረካ። ሕጂ ኣድሓኖም ነዚ ከምፃልካ ከለኹ ንምንታይ ኣልዒለዮ ዝዛረብ ዘለኹ? ኣድሓኖም ከም ኣድሓኖም ኣብቲ ዝኾነ ይኹን ምንቅስቃሱ ሰብ ኣካል ዲኻ ትፈልጦ? ኣነ ብኣካል ዝነበርክዎ ገሊፀ ኣለኹ ሎሚ ምሸት። ናይ ኣድሓኖም ኩሉ ፈልጦ። ቅድሚ ኣብ ወርሒ ዘይኣክል ግን ተዛረቦ ነገር ኣሎ። እዚ ኩሉ ናይ ኤርትራ ምንቅስቃስ ዘሎ፣ እዚ ኩሉ ፀገም ዝመፀ ኣብ ውሽጢ እዚ 20 ዓመት ካብ 98 ክሳብ 2018 ዝገበሮ ሓንቲ ነገር ኣስተውዕል። ንቢትወደድ ይብለካ ኣለኹ። ንዒደዮ ከምዚ ዶ ንኸይድና ዓዲ ዃላ ብጌርና ንደቂ ኣምሓራ ንሰንዓፈ ከምዚ ስለምንታይ ኢለዮ ከም ኣያ እዩ ዝብለኒ ነይሩ። ሕፅር ኣቢለ ዝነግረካ ዘለኹ። ኣነ ትማሊ ትማሊ ቆልዓ ነይረ ኣብ ዓምበርበር ምስ በዓል ኢሳያስ ወይ ከዓ ኣነስ ኣይፈልጥን እየ። እድሪስ ሰሪሕካ ከያ ከማን ኣብ መጨረሻ ኣነስ ኣብ ሽዑ ዝተላለኽዎ ኣብ መጨረሻ ኣብዚ ናይ ወያነ ስለ ዝፈልጦ ቅድሚኡ ስለ ዝፈልጦስ ከምዚ ይጋጢምና ኢለ ምስ ነገርክዎ ማዕረ ነንሕድሕዶም ከምዚ ኣሎ ተባሂሉ። ምክንያቱ ስብሓት ኤፍሬም ናይ ምክልኻል እዩ። ኣብቲ ናይ ሚኒስትርታት ሒዝዎ ቀርብ እዩ። ኣይቀርብን እዩ። ኣይቀርብን እዩ ብጭራሽ። እዚኦም ጉድ ዘለዎም እዮም። ነግረካ። ኣነ መንጎ ክርስዓልካ ክእል እየ፣ ተሓዘለይ። ንምንታይ እየ ዘምፃልካ ዘለኹ? መስፍን ሓጎስ ንባዕሉ ኣብ 87 ዝፀደቐ ሕጊ ኣይተግበረን። ወላ ኣድሓኖም ከማን ኣይተግበረን። ናፅነት ኤርትራን ህዝቢ ኤርትራን ደም ዝኸፈለሉ ናፅነት ብረፈረንደም ዝተረጋገፀ ኣውራጃታት ብምሉእ ወይ ከዓ ህዝቢ ኤርትራ ብምሉእ፣ ቀቢላ ብምሉእ፣ ሓድነት ኤርትራ ብምሉእ፣ ወላ ብምሉእ፣ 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 ብምሉእ ኣብ ኤርትራ ዝተፈጠረ ብለካ ኣለኹ። ምሽ ኤርትራዊ ወላ ኣብ ኤርትራ ዝበቆለ ወዲ ኣርብዓ፣ እዚ ወዲ ኣርብዓ እንዳበሉ ዝርብሹና ዘለዉ ሕጂ። ንሓንሳእ ገለገለ ጨንፈር ዝገብሮ ዘለዉ። እንታይ ትብል? ክንዛረብ ከለና እኮ ንሕና ንቃሓ ዓቢና ኣሪግና ኣይኮናን ወይ ከዓ ምሁራት ኮይና ኣይኮናን ንዛረብ ዘለና። እንታይ ደኣ ስምዒትን ድሌትን ስለ ዘለና ኢና ንዛረብ ዘለና። ወይ ከዓ ዝኾነ ይኹን ነገር ከዓ ኣብ ግምት የእቲና ኢና ንዛረብ ዘለና። እዚ ጉዳይ እዚ እዞም ሰባት እዚኦም ካልእ ይሸምጥጦም፣ ካልእ ኣነ ግን በዚኣ እየ ዝግምቶ። ስለምንታይ ኣብ 87፣ 1987 ኣብ ወርሒ 3 ካብ ዕለት 12 ስጋብ ዕለት 19 ዝገበርዎ ጉባኤ ንህዝቢ ኤርትራ ብምሉእ ዘጽደቕዎ ስለምንታይ ዘይተግበርዎ? ተገምጢሎም ከዓ መናሸው ዝጥቀምሉ። ኣነ ከዓ ኢለካ እየ፣ ኢለካ እየ ሓርበኛ ጴጥሮስ ሰሎሞን ኢለካ። እታ ናይ መጨረሻ ዝተዛረበ ንሕና ኣብ 1987 ውዕልና ብዛዕባ ህዝቢ ኤርትራ እዚ እዚ ጌርና። እቶ ጴጥሮስ ሰሎሞን በጀካ እሳ ቃለ መጠየቅ የብሉ። ጴጥሮስ ሰሎሞን ካልእ የብሉ። ፓርት 1 የብሉ፣ ፓርት 2 የብሉ፣ ፓርት 3 የብሉ። እታ ናይ መጀመርያ እሳ ኣላቶ። እዚ እዚ ኔርና ውዕል እዚ ከዓ ከምዚ ንሕና ንገብሮ ከዓ ነንሕድሕድና እናተረኣኣና ንኸይድ ኔርና። ጽቡቕ ከዓ ኣብ መንጎ ንፈትሕ ኔርና። እዚ ዘሎ ሕጂ ከዓ ከምዚ እዩ። ኣብ ስራሕ ደስኪለ ኣለኹ ገለ እዩ። ኣነ ለካ ኣለኹ ካብኡ ዘደንገጸኒ ካብኡ ከብደይ ዝበልዓኒ ሰብ የለን። ለካ እግሪ ሳልሕ ረኪያ እዚ ኣነ ለካ ኣለኹ ቆልዓ ከለኹ ኣብቲ ቦታ ኣብታ ዓምበርዎ ጸሓፊ ሰክረታርያ ከለኹ እንታይ እየ ኣጋጢሙኒ ንዓይ? ጋዜጠኛ ከይርኢኻ እስኻ ቆልዓ ኢኻ ከይትዛረብ እዩ። ወዲ መን ኢኻ ክትበሃል፣ ተጋዳላይ ኢኻ። ሕጂ ንምንታይ ኣምፂአልካ ካብ መጀመርያ ዝተንተንክዎ? እዚ ናይ ህዝባዊ ግንባር ብዙሕ ነገር ኣሎ። ኣነ ክነግረካ። ይሸኻኽዑ እዮም ነይሮም። ይሸኻኽዑ፣ ሕጂ ናዛ ናይ መስፍን ሓጎስ ናይ ኣድሓኖም ኣነ ዘይመለስኩልካ ከይከውን፣ ኣድሓኖም ኣሎ ብህይወቱ፣ መስፍን ኣሎ። መስፍን ኣሎ ኣብዚ ጀርመን፣ ኣድሓኖም ኣሎ ኣሜሪካ። ካልኦት ኣለዉ፣ በዓል ብርጋዴር ጀነራል ተኸስተ ሃይለ፣ በዓል ኣሎ፣ መን ክብለካ፣ በዓል ዓንደብርሃን ወልደጊዮርጊስ ኣሎ። ብምሉኦም ዘይራኸቡ፣ ብዛዕባ ኤርትራ ዘይሓስቡ፣ ብዛዕባ ዝኾነ ይኹን ነገር ዘይገብሩ፣ ኣብ ነንሕድሕዶም ከማን ንሕና ሓዊ እዮም። መድረኽ ብሉ፣ ንሓሳ ገለ ብሉ፣ ኢሳያስ ልኢኽዎም፣ ከምዚ ኢዶ፣ ገለ መለ። ናይ ባድመ ግን ከምታ ዝበልኩኻ፣ ናይ ባድመ ዝኸሰስናዮም ሰባት፣ ዘህለቁልና፣ ዝቐተሉልና ሰባት፣ ስቲል ናው፣ ኣነ እብለካ ኣለኹ፣ ናይ መጨረሻ ክዛረበካ፣ ስብሓት ኤፍሬም ካብቲ ዝኸሓዶ 100 ካብ 100 ነገር ኣሎ። ብጭቡጥ፣ ምሉእ መካናይዝ 46 ዝፈልጦ ሰብ ይዕቐይሉ፣ ነቲ ሰብ ገዲፍዎ፣ ነቲ ሰብ ኣብ ሓላፍነት የእትይዎ፣ ነቲ ሰብ ኣብ መጨረሻ ከዓ ገባርን ሓደግን ገይርዎ፣ ነቲ ሰብ ከዓ ኣብ መጨረሻ ከዓ ስጋብ ሕጂ ቀታሊ ገይርዎ ኣሎ። ኣብቲ ሽዑ ዘጋጠመና ማለት እዩ። ንሕና ንቃለስ፣ እሶም ካልእ ገብሩ የለና። ንሕና ሕጂ ብሰዓት እዚ እቲ ሃገር ነንሕድሕዳ ክትዓል ክትገብር ትኽእል። ሶሪ ኣንዊሐልኩም፣ እዚ ወዲ ምስ ክልተ ጫንፈር ስለ ሒዙ ዝመፀ፣ ብፍላይ ከዓ ናይ መስፍን ሓጎስ ናይ ኣድሓኖም ስለ ዘምፀ፣ ኣነ ፀሊአዮም ክዛረበሎም፣ ፈትዮም ክዛረበሎም፣ እዚ ናይ ካልእ እዩ። ኣነ ታሪክ ነጊረኩም። እዚኦም ናይ ህዝባዊ ግንባር ብምሉእ፣ ብፍላይ ናይ ህዝቢ ኤርትራ፣ ብፍላይ ብምሉእ ቃልሲ ኤርትራ፣ ካብ ኣርባዓታት ካልእን ካልእን ኣብ 87 ዝፀደቐ ኣፍሪሶሞ እዮም፣ ኣይተግበርዎን። ሓሪሞም ኣብዚ ከዓ ካልእ ሕንኪሎም እዮም። ካልእ ከዓ ጉድ ከዓ መፂኡ። ትማል ትማሊ ምስኦም ዝቃለስ ዝነበረ ክብሮም ሳንቲም 30 ታንኪ እዩ መሪሑ ዝኸይድ ነይሩ። ኣጊደ ክነግሮ። ኩሉ ግዜ ቀባእ ሰብ ወላ ካልእ ካልእ ዝገብር ሰብ ኣይረአን። ክብሮም መንእሰያት እዮም ዝፈትዎ። ክብሮም ሓለፍቲ ይፈትዎ። ክብሮም ሳንቲም ይለኩም ኣለዉ። ዝኾነ ይኹን ነገር ክብሮም ኣነ ሕሱኒ 2000 እየ ዝፈልጦ። 2000 ኩሉ ኩነታት ተወደአ፣ እታ ቦጦሎኒ ሒዝዋ መፁ ምሳና ነይሩ። ወላ ሕጂ ይፈልጠኒ ኣይፈልጠንን ከማን ኣይፈልጥን። እቲ ኩነታት ግን ናይ ክብሮም ሳንቲም ፅቡቅ ገይረ 93 ተኣሲሩ ብድሕሪ ገለ ንዑ ኸ ዝድንግፅሉ ደኣ እሞ ወላ ኢንተርቪው እኮ ሰሚዐ እየ። ተኣሲሩ ሕልፈት ተፈሪዱ ተቐቲሉ። ኣብ ኤርትራ መን እዩ ሕልፈት ዝፈርድ? መን እዩ ዝቐትል? እንድሕር ሓንጎል ኣለኩም። ዋ፣ 2000 ባዚ 93 ዝወፈረ ወይ ከዓ ብድሕሪኡ ካልእን ካልእን ዝመፀ ገለ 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 እዚ መጎልበቢ እዩ። ዝኾነ ይኹን ነገር ኩሉ ኣብ ግምት ከነእትዎ ኣለና። ግን እታ ዓንተ ወይ ዝተዛረብኩዋ ኤርትራውያን ክንፈላለ ኣለና። ቀተልትን ተቐተልትን፣ ቀተልትን ተቐተልትን። እሱ ኸዓ እዩ ዘመልክዓና። ኣነ ሕጂ ንዓይ ካልእ ካልእ ከይትዛረቡ፣ ኣነ ከምኡ ኢና። ቀተልትን ተቐተልትን። ኣብ ምቕታል ተመጺኻ ፈታዊ ተጥሪ ኢኻ። ዝተቐተለ እንድሕር ሃልዩ ኸዓ ስለምንታይ ስለ ዝበሃል ብኸምኡ ኢና ንረኣዳ። ብዝኾነ ኣንዊሐልካ እየ በታ ናትካ፣ ኣነ ኸዓ ቁሩብ ሰሲዐ እዛረበኩም ኣለኹ። ሶሪ፣ ተሓግዘኒ። ኦኬ፣ ታንክ ዩ ጋሻና። ኦኬ፣ ክንቅጽል ኢና። ኣብ ሪጋ ዘለኹም ቀይሕ እስከ ክንርኢ፣ ቼክ ክንገብር። ቀይሕ የለን። ጊደይ ይርኢ ኣለኹ። ጊደይ ኤን ጊደይ ኣለኻ ቅድም። ጊደይ ኣለኻ ዶ? ብዝተኻእለ ሕቶኹም ሕጽር እንዳበልኩም ኣሕዋት፣ ሕቶ ሕጽር እንዳበልኩም። ጊደይ ኣለኻ ዶ? ጊደይ፣ ጊደይ፣ ጊደይ የለኻን? ኦኬ፣ ከነውርዶ እሞ ጊደይ። ኣለኹ፣ ኣለኹ። ኦኬ፣ እሞ ቅልጡፍ ባበሉ እንድሕር ኣለኹም፣ እንታይ ኢኹም ትጽበዩ ዘለኹም ያ ጀማ? እቶም ሪጋ ዝሓዝኩም ኣይትርሓቑ ካብቲ ዘለኹም ወሰደ። Go on. ኦኬ፣ ኣነስ ክሓቶ ዝሓሰብክዎ እንታይ እዩ? እዚ ናይ ሓድነት ገለ ዓይነታት ዝበሃል ዘረባታት ወይ ከዓ እዚ ናይ ኮንፌደሬሽን ገለ ዝብልዎ እዚ ብናይ እነ በዓል ፕሮፌሰር ተስፋጽዮን መድሃኔ ወይ ዶክተር በረከት ሃብተስላሴ ብኦም ጥራይ ዝተዘረበ ኣይኮነን። ምክንያቱም ን93 ዲ 94 ባዕሉ ኢሳያስ እውን ናብኡ ገጽና እውን ክንከይድ ኢና ኢሉ ንቅድሚት ዝተዛረበሉ ከም ዝነበረ እዩ ዝግለጽ። እዚ ንምትግባር ካብ ዘለዎ ድሌት ነቲ ናይ ሓድነት ንምምጻእ ኢሳያስ ባዕሉ ይሰርሐሉ እዩ ዝብል እምነት የብልካን ዶ ክብል እዩ ዘለኒ። እቲ ክቡር ሓው እዚ እየ ዝሓተካ። እዚኣ ናይ ሓድነት ጉዳይ ውድባት ወይ ካልኦት ከይኮኑ ባዕሉ ኢሳያስ ይሰርሐሉ ከም ዘሎ እዩ ዝዝረብ ዘሎ እና እንታይ ትህብረና፣ እንታይ መልሲ ትህበኒ? ታንክ ዩ። እሞ እዚኣ ደኣ እሞ ካልእ እንድያ። ሕጂ ኢሳያስ እሱ ዝበሎ ንሕና ናይ ዶብ ዘይኮነስ ክንዮ ዶብ እዩ። እዚ ማንም ኤርትራዊ ዝፈልጦ እዩ። ኤርትራዊ ደኣ ሸለልትነት ኣለዎ እምበር ክንዮ ዶብ፣ ክንዮ ዶብ ክብል ከሎ ብዙሕ ነገር እዩ። ሕጂ እታ ክንዮ ዶብ እንታይ መጺኣ መሲልካ? ሕጹር ከብለልካ። ካብ ኣኽሱምሲ ስጋብ ቀይሕ ባሕሪ። ኣበይ ክስቶ ፈረስ ከስቲ ከሎ ቀይሕ ባሕሪ ዘስትዮ። ኣበይ ክስቶ እንድሕር ክትቀብሩኒ ኮንኩም ናብ ቀይሕ ባሕሪ። መን እዩ ከምኡ ዝብል? ኣበይ ገብረኪዳን ደስታ ጀሚሮም። ኣብ ዩኒቨርሲቲ ኣብ ገለ። እዚ መጀመርያ ከይገዛእኻ ናይ ሰላም ድሕሪ ዘይተምጽእ ኮንካ ካልእ ሃንቀውታ ምንብሃው። ሕጂ ኢሳያስ ሲ ከምዚ ኢሉ፣ ከምዚ ኢሉ። እዚ ዝገርመካ፣ እቲ ህዝቢ ኤርትራ እንታይ ኣለዎ መሲልካ? ኣቤት፣ ብሕጂ ኣብዚ ቀርኒ ኣፍሪቃ፣ ኣብዚ ቀርኒ ኣፍሪቃ፣ ጅቡቲ፣ ሱዳን፣ ኢትዮጵያ፣ ኤርትራ፣ ኣነ ብቕንዕና ብናተይ ኣተሓሳስባ ከም ህዝቢ ትግራይ ዝቕጻዕ ሰብ የለን። ስለምንታይ ከምኡ እብለኩም ኣለኹ መሲልካ? ዝቕጻዕ ክብለኩም ከለኹ ህዝቢ ትግራይ እዞም ዝመርሑ ዘለዉ ኣብ ገለ ከእትውዎ። ዝኾነ ይኹን ነገር ብሓይሊ ዝኾነ ነገር የለን። ዝኾነ ነገር ከዓ ብሉፅ ሰብ ወይ ከዓ ሕማቕ ሰብ ወይ ዝኾነ ይኹን ነገር ክመውት እዩ። እቲ ነገር ግን እቲ ሰብ ኣብ ከባቢ ዘሎ ሸለል ክብሎ እዩ፣ ገለ ክብሎ እዩ። ንሕና ኤርትራውያን ከዓ ብዙሕ ነገር ኣሎ። እቲ ስስዕራቶም ግን ኣብ ካልእ ይጎሶም ኣለዉ፣ ይኸዱ ኣለዉ። ኤርትራዊ እብለካ ኣለኹ፣ ኣነ ዓንተወይ ጠቒሰ እየ። እስራኤላውያን ኣነ ከማይ ጭርሖላህና ኣብ ሕጂ ክፈልጦ። ኤርትራውያን እስራኤላውያን ፋሕፋሕ ኢሎም እንታይ ገይሮምዎ? ኤርትራውያን ምዃንና ትፈልጡ። ንሕና ኤርትራውያን ወላ ሕጂ እኮ ኣይሲስ ምጀመርና። ኣይሲስ ኣብ መንገዲ ባቡር ዶ ገለ ቃፂሎም ገለ መለ። ንሕና እዚ ኤምባሲ ትፈልጥዎ ዲኹም? እዚ ኤምባሲ ዝበሃል ዘሎ እዚ ብምሉኡ ኣብዚ ናይ ህግደፍ ምተቓፀለ። ዋዕ፣ እንታይ ኢልና ኢና? ክነርክበሉ ኢና። እዚ እኳ እዩ ዘጥቅዓና። ስጋ ክትግበር ከዓ ብዙሕ እዩ። ንሕና ከዓ ኣጥቃዕቲ ኣይኮንና። ናይ ሕማቕ፣ ናይ ክፉእ ኣይኮንና። ብልክዕ ክንብሎ። እቲኦም ስርሖም ይገብሩ ኣለዉ። ብልሒ ይዛረቡ ኣለዉ። ገለ ይገብሩ ኣለዉ። ሕጂ ኣብ ምንታይ እሞ፣ ኣብ ምንታይ ኣትየ እሞ ክዛረበካ? ኣብዚ ንላዕሊ ዝዛረበካ ኣሎ። ኦኬ፣ ታንክ ዩ ጋሻና። ክንቀጽል ኢና። ሕቶይ ግን ይሰርሐላ ዶ ኣይሰርሐላን? ንሓድነት ባዕሉ እቲ ህግደፍ ዝበርር ዘሎ ኢሳያስ? ኣብ ኮሜንት ተጣትዮ ሓንሳ እታ ሕቶ መሊስዋ ይመስለኒ። ርእይቶ ገለ ባይታ ሃቡ ያ ጀማ፣ ጋና የወዳእናን እኮ ናይ ሕቶን መልስን። ሰላም ሓደ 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 ኣሎ። እስከ ሰላም ሓደ ሓደ። ሓደ ሓደ ግዜ እቲ መልሲ ዘይክንዓግበሉ ንኽእል ኢና ክቡራት ኣሕዋት። ኮሜንት ግን ይጽንሓልና። ሰላም 111፣ ሬድ ኦፍ እዩ ዘለካ ወይ ኣለኪ? ሰላም። ሰላም፣ ኣብ ሪጋ ዘለኹም ያ ጀማዓ እንታይ ክላገጹ እዮም መስለኒ ሪጋ እሞ ደሓን ውረዱ በሉ። ጊደይ በል ሕተት። ሕቶ ኣለካ ድዩ ጊደይ? ሕቶ እወ፣ ኣይ፣ ኣነ ብጭብጢ እታ ዝሓተትክዎ ሕቶ 93 በዓሉ ኢሳያስ ዝተዛረቦ ዘረባ ኣሎ። እሱ እንታይ እዩ? ንቅድሚት ንሓድነት ምስ ኢትዮጵያ እዚ ኮንፌደሬሽን ምግባርና ኣይተርፍን ግን ኣብታ መደብ ሕጂ ዘላ ትኣቱ ድያ እዚኣ? ኣብታ ርእስቲ ሒዝዋ መፂ ዘሎ። እወ፣ ብዛዕባ እሱ፣ እንታይ ኣራኺብዎ? ክምልሳ። እወ፣ እና እንታይ እዩ? እታ ናይ ደሓን፣ ኣወዳይ ደሓን ክምልሰሉ እየ ደሓን። እስኪ ታባሲ ደሊዋ ኣሎ ደሓን ክምልሰሉ እየ። በል ሕፅር ኣቢልካ። ሕፅር በል። እንታይ እታ ሕቶኻ? ሕፅር ኣቢልካ ኣፅፍፋ። ኦኬ፣ ሕጂ እዚ ናይ ሓድነት ዝበሃል ሕቶ እነ በዓል ዶክተር በረከት ሕጂ እዮም ኣምፂኦሞ። ቅድሚኦም ግን 93 ኢሳያስ ባዕሉ ተዛሪቡ እዩ፣ ንቅድሚት ምስ ኢትዮጵያ ብሓድነት ንነብረሉ ዘመን ክመጽእ ይክእል እዩ ኢሉ ዝተዛረቦ ዘረባ ኣሎ ባዕሉ ኢሳያስ። እና እዚኣ ተግባራት እውን ሕጂ እውን ዝስራሕ ዘሎ ብኢሳያስ እዩ ዝብል እምነት የብልካን ዶ? እዚ ናይ ሓድነት ጉዳይ ምስ ኢትዮጵያ ንምስራሕ ባዕሉ ኢድ ኣለዎ ይበሃል እዩ ዘሎ። እና እንታይ መልሲ ትህበና? ኢሳያስ እኮ እሞ ክነግረካ፣ ኢሳያስ ክንደይ ሰብ ቀቲሉ፣ ክንደይ ኣጥፊኡ ሲ ሕጂ ብዛዕባ ናቱ ዘለዎ ነገር እዩ ዝገብር እምበር ብዛዕባ ህዝቢ ኤርትራ ኣይገብርን እዩ። ንሓድነት ነገለ ወይ ከዓ ኣብ 93 ከምዚ ገይሩ፣ ከምዚ ኢሉ ተዛሪቡ፣ ኪነዶው ዶ ወላ ከምዚ ኢና ክንገብር? ኢሳያስ ባፋም ኩሉ ቴምቤን ክትፈልጥ ኣነ ኢሳያስ ክነግረካ ቴምቤን ወዲ ጸሎት ንገሮም ብምሎም ኣነ ኣባላት ነይሮም ሸውዓተ ሸሞንተ ዝኾኑ ይሓቶም ርእሶም ኣድንዮም ዝኾኑ ኢሳያስ ንባዕሉ እብለካ ኣለኹ። ቱፍ በለለ ኤርትራውያን ሽንትታት ሓርዕታት ኢና ክነግረካ ብቕንዕና ክብለካ ኣለኹ። ኣነ ናይ ውልቀ እየ ዝፈልጥ። ወላ ስድራ ብለይን ወረ እንድሕር ክትመጽእ ደሊኻ ስድራ ብለይን ክበሃል ተኾይነ ዕላማ ስለ ዘለኒ እዩ። ወላ ሓንቲ ብለይን በጀካ ኣነ የሴፍ ፍስሃየ ከምታ ተዋጊአ ዝመጻኹ ወላ ከምዛ ሕጂ ከማን ወላ ክዋጋእ ምኽንያቱ እዚ ክዋጋእ ከይደ እና ከምዚ ገለ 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 ከምዞም ጥራዕራዕ ወይ ከዓ ኣትዮም ገለ ገለ ኣይብለካን እዩ። ኣብ መጨረሻ ግን ኣበይ ከም ዘለኹ ከዓ ክገብር እንድየ። ሓንቲ ክነግረካ፣ ኢሳያስ፣ ኢሳያስ፣ ኢሳያስ ዝብለካ ኣለኹ። ኢሳያስ ብዛዕባ ህዝቢ ኤርትራ ኣይሓስብን፣ ብዛዕባ ፕሮግራም ህዝቢ ኤርትራ ከዓ ኣይሓስብን። ክገልጸልካ፣ ካልኦት ከዓ ተንኪፎሞ እንድዮም፣ ኣብኡ ክኣቱ ይደለኹን። ንዓኻ ግን ከበሽረካ፣ ጽቡቅ ጌርካ ክትፈልጥ፣ ኣብዚ ሕጂ ሰዓትን እዋንን ዋላ ካብ ቅድም ከማን ስለ ዘይፈለጥዎ፣ ስለምንታይ ኢልና ሓቲትና፣ ወረ ዘይቆተሉና ጽቡቅ። ኣነ ክነግረካ፣ ንዓይ ምቆተሉኒ፣ ወላ ንዓይ ተዘይቆተሉኒ እኮ ቅድመይ ዝሓቱ ነይሮም ከዓ ኣይቀተሎምን ወፂኦም። እቶም ዝተቆተሉ ዝተኣሰሩ ከዓ ብዙሓት ኣለዉ። ኢሳያስ መን እዩ? ኢሳያስ የለን። ኢሳያስ ኤርትራዊ ከም ዘይኮነ ትፈልጥ። ኢሳያስ ቴምቤን። ኢሳያስ ወዲ ጸሎት ኣምጻዮ ኣብዚ ሩም፣ ኣነ ወዲ ጸሎት እየ ዝብል ኣምጻዮ። ኣቡ ኣዲኡ ዓባይ ድባርዋ፣ ኣነ ከዓ ወዲ ድባርዋ እየ። ኣምጻዮ። ዓባይ ተወልደ። ዓባይ መን ወሊዳቶ? ኣይ፣ ዓባይ ገለመለ፣ ገለመለ እዚ። ሕጂ ናይ ኢሳያስ እቲ ሓደ ክዕለቀሉ ወይ ከዓ ናይ ህግደፍ እቲ ሓደ ክዕለቀሉ፣ ናይ ተቃለስቲ እቲ ሓደ፣ ናይ ኣውራጃ፣ ናይ ኣግኣዝያ፣ ናይ ገለ፣ ናይ ገለ በዚሑና። ዝነግረኩም እታ ሃገር ስኢልኩም ዕንክሊል ትብሉ ዘለኹም ዶ? ምናልባት ኣብቲ ውሽጢ ዘሎ ሰብ እንታይ ክገብር፣ እንታይ ክተግብር ኣይትፈልጡን። ዋላ ቅድሚ ሕጂ ከማን እንዳጠፍአ ከሎ እንታይ ይገብር ነይሩ ኣይትፈልጡን። ሕጂ ግን ክንገብር ኢና፣ ፈቲኹም ጸሊእኹም። ክቡር ሓው፣ ክቡር ሓው፣ ክቡር ሓው፣ ክቡር ሓው፣ ዕላል ምስ ጋሻ እባ ከም ዕላል ኣይትግበርዎ ያ ጀማ። ሕቶ ትሓቱ ኣለኹም፣ መልሲ ወሃብ ኣሎ፣ ሪጋ ትሕዙ፣ ሪጋ ከዓ ሒዞም ስለ ዘለዉ። ንከባበር፣ ንጋሻ ኣኽብርዎ። ከምዚ ዕላል ኣይትግበርዎ እባ ደይብኩም። ትሓቱ ኣለኹም፣ መልሲ ይህብ ኣሎ። ናይ ግድን ኣይኮነን እቲ መልሲ ክትዓግብሉ፣ ግን ኣብ ሪጋ ዘለዉ ከዓ ዕድል ክንህብ፣ ሪጋ ክትሕዙ ትኽእሉ ኢኹም።